እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ሎሚ ዓርቢ 3 ጥቅምቲ 2014 ዓመተ ምህረት እዩ። ኣብ ዓመቱ ንህልቂት ዜጋታትና ኣብ ማያት ላምፔዱሳ። መደብና ሎሚ ብምሉኡ ኣብ ተስካር ናይዛ ጸላም መዓልቲ ዘተኮረ ክኸውን እዩ። ሙሉእ ኣቓልቦኹምን ሰናይ ምክትታልን ንምነይ። ግዜን ቦታን ዕምሪ ብናቶም ቆጸራ ፈላልዮም ኻዶ ካብዛ ስየ ኣስመራ። ዓርከን እንታይ ደኣ ጸልሚቱካ ቀትሪ ዘይድበስ ጓሂዩ ናይ ዝሞትካ ምስሊ። ዓዊለ ከይበኪ ነገሩ ሞት ሕጹይ ኮይኑኒ ምስጢሩ። ዓዊለ ከይበኪ ነገሩ ሞት ሕጹይ ኮይኑኒ ምስጢሩ። ዓርከኒ ከማድያ ዘዕምሪ ኣበይ ምስ ከደካ ተዓቕሊ። ዓርከኒ ወየ ኸይብለልካ ዘረባየ ስኢነ ክንዳኻ። ከም ዝሞት ከሎ ድዩ ዘገርም ዘደንጹ ቀታሊ ሓዙለይ ሓዘነይ ተዓጹ። ከም ዝሞት ከሎ ድዩ ዘገርም ዘደንጹ ቀታሊ ሓዙለይ ሓዘነይ ተዓጹ። ለካ ዝሞት ቆጸራ ኣይጠልምን እዩ። ለካ ዝሞት መዓልቱ ብጽሑፍ እዩ። ለካ ዝሞት ቆጸራ ኣይጠልምን እዩ። ለካ ዝሞት መዓልቱ ብጽሑፍ እዩ። ዘይድበስ ጓሂ፣ ዘይድበስ ጓሂ፣ ኣየ ዝሞት ዓቢ፣ ሓዲሩ ልቢ፣ ኣየ ዝሞት ዓቢ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ዝኽሪ ቀዳማይ ዓመት ህልቂት ላምፔዱዛ ኣብ ሓያሎ ሃገራት ዓለምን ኣብ ውሽጢ ሃገርን ብክብ ዝበለ ኣገባብ ትዝከር ምህላው ተሓቢሩ። ምስሉይ ምዃኑ ዝተነግረሉ ሓምሻይ ዋዕላ ዕደና ኤርትራ ብ1 ጥቅምቲ ኣብ ሆቴል ኣዝማራ ፓላስ ከም ዝተኸፍተ ተገሊጹ። ኣብ ዋሽንግተን ዲሲ ኣብ ዝርከብ ኤምባሲ ኢትዮጵያ ብሶኒ 29 መስከረም 2014 ዝተኸስተ ረበሻ ብዕሱባት ስርዓት ህግደፍ ዝተሳወረ ከም ዝኾነ ኣምባሳደር ኢትዮጵያ ኣብ ሕቡራት መንግስታት ኣሜሪካ ኣቃሊዑ። ዜና ብዝርዝር። ዝኽሪ ቀዳማይ ዓመት ናይቶም ብ3 ጥቅምቲ 2013 ኣብ ዓዲ ጥልያን ናብ ገማገማዊ ማያት ላምፔዱዛ ህይወቶም ዝሰኣኑ 368 ኤርትራውያን ስደተኛታት ኣብ ሓያሎ ሃገራት ዓለምን ኣብ ውሽጢ ሃገርን ብክብ ዝበለ ኣገባብ ይትዝከር ምህላው ምንጭታት ድምፂ መድረኽ ካብ ዝተፈላለዩ ኩርናዓት ዓለም ኣመልኪቶም። ህልቂት ናይቶም ንጹሃት ስደተኛታት ኣህጉራዊ ተፈላጥነት ረኺቡ ምህላው በቲ ኣብ ውሽጢ ሃገርን ኣብ ሰፊሕ ከባቢታት ካልኦት ኣህጉርን ብኤርትራውያን ደለይቲ ለውጥን ዜጋታትን ኣህጉራውያንን ዞባውያንን ውድባት ተሓለቕቲ ሰብኣዊ መሰል፣ ሕብረት ኣፍሪቃ፣ ውድብ ኢጋድ፣ ከምኡ እውን ብንኡሳን ኣካላት ውድብ ሕቡራት ሃገራት ዝወሃቡ ዘለዉ ናይ ዝኽሪ ወግዓዊ መግለጺታትን መደባትን ክርዳእ ከም ዝከኣል ምንጭታትና ኣተሓሳሲቦም። ኣብ ተዛማዲ ዜና፣ ጳጳስ ካቶሊካዊት ቤተ ክርስቲያን ብፁዕ ፓፓ ፍራንቸስኮ ምስቶም ካብ ህልቂት ላምፔዱዛ ዝደሓኑ ወገናት ትማሊ ረቡዕ 2 ጥቅምቲ 2014 ከም ዝተራኸቡ ተፈሊጡ። ኣብቲ ርክብ ፓፓ ፍራንቸስኮ ነቶም ኣብ ህልቂት ላምፔዱዛ ህይወቶም ዝሰኣኑ ግዳያት ጸሎተ ፍትሓት ድሕሪ ምክያድ ኣብ ዝሃብዎ ኣባታዊ ምሕጽንታ፣ ሃገራት ኤውሮጳ ነቶም ሽግር ደሪኽዎም ዝውሕዝወን ዘለዉ ስደተኛታት ናይ ምድንጋጽ መንፈስ ከርእያን ሓጋዚ ፖሊሲታት ስደተኛነት ክውን ክገብራን ተላብዮም። ኣብ ዝሰፍሐ ከባቢታት ውሽጢ ሃገር ዝርከቡ ዜጋታት እውን ነቲ ካብ ስርዓት ኢሳያስን ኣባላት ጸጥታኡን ክመጾም ዝኽእል ጸቕጥታት ግዲ ከይሃቡ ኣብ ከቢድ ናይ ሓዘንን ተዘክሮን ንጥፈታት ከም ዝርከቡ ብመሰረት ሓበሬታ ውሽጢ ዓዲ ዝርከቡ ምንጭታትና ክረጋገጽ ተኻኢሉ ኣሎ። 3 ጥቅምቲ 2013 ኣብ ልቢ ነፍሲ ወከፍ ኤርትራዊ ጸሊም ነጥቢ ዘቐመጠት ዕለት ምዃና ዝፍለጥ ኮይኑ፣ እዛ ዕለት እዚኣ ህዝቢ ኤርትራ ብሰንኪ ካብቲ ኣብ ባርነት ዘንብሮ ዘሎ ስርዓት ዝወርዶ ዘሎ ግፍዕን ጭኮናን በቲ ሓደ፣ ካብዚ ግፍዕን ጭኮናን ክሃድሙ ኢሎም ህይወቶም ዝስእኑ ዘለዉ መንእሰያት ደቁ ኸኣ በቲ ካልእ ዘዘንትወላን ምርጫኡ ንለውጢ ምዃኑ ዝጽውዓላን ዕለተ ዝኽሪ ኮይና ምህላዋ ዝተፈላለዩ ወገናት የረድኡ። ክቡራት ተኸታተልቲ፣ ኣብ ዝተፈላለዩ ከባቢታት ዓለም ንዝካየድ ዘሎ ተዝካር ቀዳማይ ዓመት ህልቂት ላምፔዱዛ ውህሉል ጸብጻብ ኣብ ዝመጽእ ናይ ሰንበት 5 ጥቅምቲ 2014 መደብና ከነቕርበልኩም ምዃንና ብኣኽብሮት ንሕብር። ሓምሻይ ዋዕላ ዕደና ኤርትራ ብ1 ጥቅምቲ ኣብ ሆቴል ኣዝማራ ፓላስ ከም ዝተኸፍተ ምንጭታትና ካብ ውሽጢ ሃገር ኣመልኪቶም። ምንጭታትና ኣብ ሓበሬታኦም፣ ህዝቢ ኤርትራ ዛጊት ንነፍሲ ማሕላ እኳ ዘይረብሓሉ ርኽበት ሃገራዊ ግምጅኡ ዝኾኑ ጸጋታት፣ ዋዕላታት ዕደና ናይ ዘብዛሕካን ናይ ዕደና ካምፓኒታት ዓዲምካ እዚ ሃብቲ ዘለና ናይ ዝበልካን ዝፍደዮ ከም ዘየለ ብምምልካት፣ ስርዓት ህግደፍ ጅብኡ ንምህጣር ጥራይ ዘቃንዖም ዋዕላታት ዕደና ንህዝቢ ዘርብሕ ከም ዘይኮነ ኣስሚሮምሉ። ካብ ወተሃደራዊ ሓላፍነቱ ተኣልዩ ናብ ሚኒስተርነት ጸዓትን ማዕድንን ወሪዱ ዝርከብ ጀነራል ስብሓት ኤፍሬም ኣብ መኽፈቲ ናይቲ ዋዕላ ኣብ ዝሃቦ ምስሉይ መደረ፣ ጽላት ዕደና ኤርትራ ኣብ ምውሓስ ማሕበረ ቁጠባዊ ገስጋስ ዜጋታት ዘይነዓቕ ተራ ይጻወት ከም ዘሎ ምግላጹ ዘስደምም ከም ዝኾነ ዘገንዘቡ ምንጭታት ድምፂ መድረኽ፣ ህዝቢ ኤርትራ ካብቲ ብስርዓት ህግደፍ ዝዝቆቕ ዘሎ ጸጋታቱ ዝረብሖ ርካቦ ከም ዘየለ ኣነጺሮም። ጀነራል ስብሓት ኤፍሬም ኣብ መደርኡ፣ ልዕሊ 60% ከባቢታት ኤርትራ ሰፊሕ ማዕድናዊ ትሕዞ ከም ዘለዎን ናይ ዕደና ትካላት ከኣ ኣብዚ መዳይ እዚ ክጓያ ከም ዘለወንን ምሕባሩ፣ ህግደፍ ክሳብ ክንደይ ብስስዐ ሰኺሩ ኣብ ናይ ስርቅን ግበታን ሃገራዊ ግምጃ ህውኽ ሜላ ተዋፊሩ ምህላው ዘነጽር ከም ዝኾነ ምንጭታትና ኣፍሊጦም። ምንጭታትና ወሲኾም፣ ትካላት ዕደና ብረብሓዊ ኩርንዕ ርእየት ከም ዝምዘና ርዱእ እኳ እንተኾነ፣ ዜጋታት ናይታ ዝዕድናላ ዘለዋ ሃገር እውን ክረብሕሉ ዘኽእል ፖሊሲኣዊ ሜላ ተግባራዊ ክገብራ፣ ሞራላዊ ግዴታ ከም ዘለወን ብምምልካት፣ እተን ትካላት ምስቲ ንህዝቡ ዘይሓሊ ስርዓት ህግደፍ ኣብ ዝበጽሕኦ ስምምዓት ረብሓ ህዝቢ ተዛማዲ ጉንዖ ንኽረክብ ክጽዕታ ከም ዝግባእ ጸዊዖም። ኣብዚ እዋናዊ ዋዕላ ልዕሊ 50 ዝኾኑ ወከልቲ ናይ ዕደና ትካላት ከም ዝተሳተፉ ክፍለጥ እንከሎ፣ እቶም ወከልቲ ነዚ ህግደፍ ካብ 2010 ፈሊሙ ከቃንዖም ዝጸንሐ ኣብ ወገናዊ ረብሓታት ጥራይ ዝዘንበሉ ልዕሊ ኣርባዕተ ተኸታተልቲ ዋዕላታት ንጹር ስእሊ ብምውሳድ፣ ውርጹጽን ጥንቁቕን መደባት ክሰርዑ ከም ዝግባእ ምንጭታት ድምጺ መድረኽ ኣብ ትንተና ዕደናዊ ፖሊሲታት ካብ ዝነጥፉ ክኢላታት ንዝረኸብዎ ሓበሬታ ምርኩስ ብምግባር ተማሕጺኖም። ኣብ ርእሲ ከተማ ሕቡራት መንግስታት ኣሜሪካ ዋሽንግተን ዲሲ ኣብ ዝርከብ ኤምባሲ ኢትዮጵያ ብሶኒ 29 መስከረም 2014 ኣብ ውሽጢ ቀጽሪ ናይቲ ኤምባሲ ዝተኸስተ ረበሻ ብዕሱባት ስርዓት ህግደፍ ዝተሳወረ ከም ዝኾነ ኣምባሳደር ኢትዮጵያ ኣብ ሕቡራት መንግስታት ኣሜሪካ ኣቶ ግርማ ብሩ ንድምጺ ኣሜሪካ ኣብ ዝሃቦ ሓበሬታ ኣቃሊዑ። ብመሰረት ሓበሬታ እቲ ኢትዮጵያዊ ኣምባሳደር፣ ልዕሊ 10 ዝኾኑ ሰባት ናብ ቀጽሪ ቆንስላዊ ጉዳያት ናይቲ ኤምባሲ ጥሒሶም ብምእታው፣ ንኣምባሳደር ከነዘራርቦ ደሊና ኣለና ብዘስምዕ ዘይወግዓዊ ጠለብ፣ ምስ ኣባላት ጸጥታ ናይቲ ኤምባሲ ኣብ ምጉርፋጥ ከም ዝኣተዉን ረበሻ ከም ዘጓሃሃሩን ክፍለጥ ተኻኢሉ ኣሎ። ሓያሎ ወገናት ከም ዘመልክትዎ፣ ስርዓት ኢሳያስ ዝተፈላለዩ ናይ ኢትዮጵያ ውድባትን ዕሱባትን እናጫጨሐ ኣብ ዝተፈላለዩ ሽበራዊ ንጥፈታት የዋፍሮም ከም ዘሎ፣ እዚ ኣብ ዝተፈላለያ ሃገራት ምዕራብ ኣብ ዝርከቡ ዲፕሎማስያዊ ትካላት ኢትዮጵያ ብተቓወምቲ ዝካየድ ረበሻዊ መልክዕ ዝሓዘ ምንቅስቓሳት ከኣ ንኡስ መርትዖ ናይዚ ከም ዝኾነ የገንዝቡ። ኣብ ዘቤታውን ዞባውን ዘይምርግጋእ ጥራይ በትረ ስልጣኑ ከናውሕ ዝህቅን ስርዓት ኢሳያስ ኣብ ስልጣን ካብ ዝመጽእ ጀሚሩ ካብ ሃናጽን ናይ ምትሕግጋዝን ጽምዶ ተኣልዩ ምስ ጎረባብቲ ሃገራት ኣብ ምክርፋስን ምንጽናጽን ዘድሃበ ጸጥታዊ ፖሊሲታት ይሃልኽ ከም ዘሎ ዘረድኡ ተንተንቲ ፖለቲካ ዞባ ቀርኒ ኣፍሪቃ፣ ህላዌ ናይዚ ስርዓት ነዚ ካብ ነዊሕ እዋን ብኲናትን ደርቅን ክብደል ዝጸንሐ ዞባ ኢያድ ኮይኑዎ ምህላዉ የረድኡ። ቀዳማይ ሚኒስተር ፌደራላዊ መንግስቲ ኢትዮጵያ ኣቶ ሃይለማርያም ደሳለኝ፣ ስርዓት ህግደፍ ዕሱባት እናዋፈረ ኣብ ውሽጢ ኢትዮጵያ ዘጓሃህሮ ዘሎ ሽበራዊ ስርሒታት ሓድሽ መርትዖ እንተተረኺብዎ፣ ሃገሩ ክሳብ ናብ ስርዓት ናይ ምቕያር ዝኸይድ ወተሃደራዊ ምትእትታዋት ከተተግብር ድሕር ከም ዘይትብል ኣብ ዝሓለፈ ቀረባ ግዜያት ምግላጹ ይዝከር። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ንሞት እየ ዝምርዖ። ቃንዛ ስጋይ ዘፍ ኢሉ፣ ህሉው ሬሳይ ካብ ዓረፈ፣ ኣካለይ ተገኒዙ፣ ደመይ ካብ ደረሰ፣ ዓጽመ ስጋይ ጎደቦ፣ ቀባሮ ካብ ተኣከቡ፣ ስብሃት ተባሂሉ፣ ፍትሓት ተኣትዩ፣ ካህናት ዲያቆናት ካብ ቆሙ፣ ቅድሚ ሓመድ ድበይ ስጋይ ምዕራፉ፣ ታሪኽ ህይወተይ ተነቢቡ፣ ስርዓት ቀብረይ ምፍጻሙ፣ ካባ ተኸዲነ፣ ንጉሁይ ልበይ ክነብዖ፣ ሞትኩም ኣግዝሙኒ፣ ንሞት እየ ዝምርዖ። ፍሻለ ተስፋይ። ፋሕ ኣይትበሊ ኣጆኺ ፈጣሪ ኣሎ። ሰማይ ብዘይ ዓንዲ ኣብ ላዕሊ ዘስፈሮ። ጸልሚቱ ይነብር ንኸይ ክወግሕ እዩ። ኣሕ ኣይትበሊ ተስፋኺ ኣይትቑረጽዮ። ኩሉ ክሓልፍ እዩ። እዚ ድምፂ መድረኽ ኤርትራውያን እዩ። ዓሚ ከምዚ እዋን እዚ ቆልዓ ሰበይቲ ዝርከብዎም መብዛሕትኦም መንእሰያት ብቁፅሪ ልዕሊ 360 ዜጋታትና ኣብ ኣፍ ደገ ደሴት ላምፔዱዛ ብሓደጋ ባሕሪ ተፈልዮሙና። በቲ ዘስካሕክሕ ድንገት ጉሂና ዝርንዝሕ ነቢዕና። እቲ ዘስካሕክሕ ጥፍኣቶም ዓለም ስለ ዝተዓዘበቶን ማዕከናት ዜና ዓለም ስለ ዘቃልሕኦን ከዓ እቲ ኣፍሪቃውያን ስደተኛታት እዮም ብምባል ከርሕቖም ዝፈተነ ብእኩይ ፖሊሲታቱ ደፊኡ ደፋፊኡ ካብ ሃገር ዘንፍጾም ዘሎ ጨካን ስርዓት ዕጢጢ እናበለ ከይፈተወ ክእመን ተገዲዱ። እዚ ኣእዛን ዓለም ዝኸፈተ ደወል ጥፍኣት ንዓና ንኤርትራውያን ሓድሽ ኣይነበረን። ዜጋታትና ብሰንኪ ሕሱም ግህሰትን ዓፈናን ኣብ ሃገሮም ምንባር ስኢኖም ብቓፍላይ ስደት ካብ ዝጅምሩ ንድሓር ብፖሊሲ ተኩስካ ቅተል ኣብ ዶብ ሃገሮም ከይተረፈ እዮም ብጥይት ክህደኑ ጀሚሮም። እቶም ካብ ዶባት ዘምለጡ ወይ ንመኮንናት ምልኪ ኣሽሓት ገንዘብ ከፊሎም ዝሰገሩ ኣብ ጉዕዞ ስደቶም ኣብ ምድረ በዳን ባሕርን ዘጋጥሞም ጭንቅን መከራን ከትርን ሽፍትነትን ኣዘንቲኻ እውን ዝውዳእ ኣይኮነን። ካብ ሰሃራን ሲናይን ገንዘብ ሓውሉ እናተባህሉ ብሓውን ሓፂንን ናይ ዝግረፉ ዜጋታትና ቃንዛን ስቓይን ዘይሰምዐ ዜጋ እውን የብልናን። ሕሉፍ ሓሊፉ ንኽትኣምኖ ዘጸግም ናውቲ ኣካላት መንእሰያትና ተጠቢሑ ንዕዳጋ ወሪዱ እዩ። ንኽትዛረበሉ ዘስካሕክሕ ጾታዊ ግህሰት ክልቲኦም ጾታታት እውን ሰሚዕና ኢና። ሞትን ህልቂትን ላምፔዱዛ እምበኣር ኣእዛን ዓለም ዳእዩ ከፊቱ እምበር ኣእዛንናስ ቃንዛ ስቓይ ዜጋታትና ክሰምዕ ዓመታት እዩ ኮይኑ። ኣብ ባሕርን ሲናይን ዝጠፍኡ ዘለዉ መንእሰያት ኤርትራ መንእሰያትና ደቅናን ኣሕዋትናን ስለ ዝኾኑ ደወል ህልቂት ላምፔዱዛ ቅድሚ በእዛን ዓለም ኣብ ኣእዛንና እዩ በጺሑ። ስለ ዝኾነ ንሕና ኢና ምልኪ ፍረስ ብምባል ሓቢርናን ሰሚርናን ደወል ጥፍኣት ክንምልስ ዝግባአና። ድሮ እኳ እንሆ ድሕሪ እቲ ንዓለም ዘስካሕክሐ ንሕና ዓመታዊ ክንሰምዖ ዝላደና ዝለመድናዮን ዘረብረበናን ጃምላዊ ህልቂት ዜጋታትና ካልእ ጅምላታት ተወሲኽዎ ኣብ ዝሓለፈ ዋርሕ ጥራይ ካብቶም ኣብ ላምፔዱዛ ዝሃለቑ ብዝተዓጻጸፍ ቁጽሪ ኣብ ገማግም ባሕሪ ሊብያን ኢጣልያን ማልታን ሃሊቖም ኣለዉ። ስለዚ እቲ ዓሚ ንእዛን ዓለም ዝኸፈተ ደወል ላምፔዱዛ ሎም ዘበን ከብቅዕ እዩ ነይርዎ። እንተኾነ ንሕና እቶም ግዳያት እቲ ጥፍኣት ዝኾንና ዜጋታት ብሓደ ድምፅን ቅልጽምን ክንምልስ ስለ ዘይከኣልና ዓለም እውን ከማና ነቲ ብቐጻሊ እትሰምዖ ጥፍኣትና ከም ንቡር ትላመዶላ። ስለዚ ከም ዜጋታት እዚ ገጢሙና ዘሎ ሽግር ናይ ሓባር ሽግር ስለ ዝኾነ ንሓባራዊ ሽግርና ሓባራዊ ፍታሕ ከነናድየሉ ኣለና። ንሓባራዊ ሽግር ብውልቃዊ ፍታሕ ክነሕውዮ ኣይከኣልን እዩ። ስደት ከዓ ውልቃዊ ፍታሕ እምበር ሓባራዊ ፍታሕ ኣይኮነን። ስለ ዝኾነ ነዚ ካብ ሃገር ዘንፍፀናን ዝበታትነናን ዘሎ ስርዓት ዓቕምን ቀላጽምን ውሽጥን ግዳምን ኣሕቢርና ክንኣልዮን ክንስዕሮን ኣለና። ሽዑ ኢና ምዕራፍ ዛንታ ስቓይን መከራን ስደት ክንዓጽዎ ንኽእል። ከምኡ ክሳብ ዘይገበርና ግን ካብ ኩሉ ኩርናዕ ዓለም ስቓይ ጉዕዞ ስደት ካብ ምስማዕ ኣይክንዕርፍን ኢና። ደወልን ጻውዒትን ህልቂት ላምፔዱዛ እምበኣር ንዓለም ዘይኮነስ ንዓና ንኤርትራውያን እዩ ጸገምና ክንፈትሕ ከበራብረናን ከሕብረናን ዘለዎ። ውፃእ መዓት ሓደጋ ናይ ባሕሪ፣ ልባብል ውዕሎ ናይ ፍዮሪ፣ ዓንዲ ማእከል ሌላ ፋኑስ ገዛ፣ ፈታዊት ናይ ህይወት መኣዛ። ውፃእ መዓት ሓደጋ ናይ ባሕሪ፣ ልባብል ውዕሎ ናይ ፍዮሪ፣ ዓንዲ ማእከል ሌላ ፋኑስ ገዛ፣ ፈታዊት ናይ ህይወት መኣዛ። ሽግር ስድራ ምስ በላሩታ፣ ሕቋ ሂባቶም ኣብ ሙቕ ቤታ፣ እዚ ኮይኑ ፍጻመ ፍዮሪ፣ ምስ ብጾታ ከኽትም ኣብ ባሕሪ፣ ኣብ ምዝዛሙ እዩ እቲ መገሻ፣ ቀይርካዮ ባሕሪ ናትካ ኣድራሻ፣ ንህፃን ሪኢኻ ዘይትድምር፣ ኣሰቃቒ ትርኢት እትመርጽ። ድኻ ባሕሪ ኮይንካ ንቑጽ መሬት፣ ካብ ለመድካ ናይ ኣሕዋተይ ህይወት፣ ኣሕዚንካኒ ናቢዕካያ ነደይ፣ ወሲድካለይ ወገነይ ዘመደይ፣ ዕጫና ከምዚ ኮይኑ፣ ሓዘንና መደበሲ ስኢኑ፣ ከርተት ዘይበለና፣ ፈጣሪ ባዕሉ ይተሓረመና። ሽግር ኣብ ህይወትና ከም ዝሰረጸ፣ ናይ ሲናይ ንብዓትና ከይነቐጸ፣ ወልፊ ጌርካ ወልፊ መንነተይ፣ ከምዛ ደግሲ ትመላለስ ቤተይ፣ ዕጫና ከምዚ ኮይኑ፣ ሓዘንና መደበሲ ስኢኑ፣ ከርተት ዘይበለና፣ ፈጣሪ ባዕሉ ይተሓረመና። ውፃእ መዓት ሓደጋ ናይ ባሕሪ፣ ልባብል ውዕሎ ናይ ከባሪ፣ ዓንዲ ማእከል ነይሩ ጽላል ገዛ፣ ፈታዊ ናይ ህይወት መኣዛ። ሃይሉ ጉዕዞ ስደት እንትቋረጽ፣ ህይወት ስድራ ናብ ዕትብቱ ከይተቖርጸ። እንታይ ይስምዖ እዩ እንታ? እንታይ መስተንክሩ? ከመይ ዝበልዎ ዛንታ እዩ መዳርግቲ ትብሉ? እንታይ ኢኹም ትጸውዩ? ኧረ እንታይ ኢኹም ትብሉ? ናጽላ ተወሊዱ ብርሃን ከይረኣየ ከመይ ተቐቢሩ? ከይተቖርጸ ዕትብቱ ከይተፈለየ ካብ ኣደ፣ ዕልልታ ከይተንጎድጎደ ዕሸል ከም ተወልደ፣ ሓንሳብ ከይወጨጨ ተጠብጢቡ ሕቖኡ፣ እንከየስተንፈሰ ሓንሳብ ተሰርኒቑ፣ ከመይ ኣትዩ ትብሉ ኣብ ቃሬዛ ሳንዱቑ? ከመይ ከመይ እዩ? እንታይ እዩ ዘረብኡ? ልሕቲት ከይተላሕጎገ ኣብ መንበስበስትኡ፣ ሽንፋእ ከይተነጽጎ ኣጥባት ናይ ኣዲኡ፣ እኳ ከይጠበወ ዓባይ ዓባይትኡ፣ ኣብቲ ዓሚቕ ባሕሪ ምስ ዓሳ ነባሪ ተወሊዱን ዓሪፉን ከመይ ትብሉ ከምኡ? በጃኹም ጡፍ በልዎ ተካል ዘረብኡ። ሓቂ እንተኾይኑ እዚ ጭብጢ ዘለዎ ወግዒ፣ ረኣዪ ኣብ ዘለዎ እንተላይ ሰማዒ፣ ቆርበተይ መንጭትዎ ቅለጥዎ ብገልዒ፣ ዝባነይ ጀልጥዎ ብስላዕ መደርዒ፣ መጥሓን ጸዓኑኒ ሓሙኽሽቲ ክደኑኒ፣ ላጽይዎ ጸጉረይ መፈለጥታ ግበሩለይ ኤርትራዊ ምዃነይ፣ ኣኮ ዝናጽላ ምዃነይ፣ ሓትነ ዝናጽላ ምዃነይ። ኣንቱም ትንየቱ ተዕገርግሩ፣ ኤርትራውያን ኢና ኢልኩም ተዳኽሩ፣ ተሓቢእኩም ኪዱ ተኸወሉ፣ ኣብ ጽፍርኹም እተዉ ተሰወሩ። ዕትብቱ ከይተቖርጸ ብእስሩ እዩ ወዲ ሓብትኹም ተቐቢሩ። እዚ ድምፂ መድረኽ ኤርትራውያን እዩ። ዓመት ጥቅምቲ ልክዕ ከም ዛሎም መዓልቲ ልዕሊ 366 ዜጋታትና ኣብ ገማግም ባሕሪ ላምፔዱሳ ከም ዝጠሓሉ ምስ ተነግረ፣ ዋላ እኳ መንግስትና ዘይሕጋውያን ኣፍሪቃውያን ስደተኛታት እዮም ኢሉ ከርሕቖም እንተፈተነ፣ ኣብ ውሽጥን ወጻእን እንርከብ ኤርትራውያን ግን መሪር ሓዘን ኢና ሓዚንናሎም። መቕርብን ፈታውን ጥራይ ዘይኮነ፣ ኩሉ እቲ ሰብኣዊ ሕልና እተዓደለ ፈቃርን ርህሩህን ልቢ ዘበለ ብዓለሙ፣ ብንእስነቶምን ብዝተኾልፈ ሃንቀውትኦምን ነቢዑሎም። መንግስቲ ጥልያንን ሕብረት ኣፍሪቃን ሰንደቐን ኣብ ፍርቂ ዘንጊ ንኽስቀል ብምእዋጅ ብሓዘን ዘኪርሎም። መንግስትና ግን ምምሕዳር ዋሽንግተን ዘዋድዶ እዱድ ውዲት እዩ ብምባል ሓጢኣቱ ዝድርብየሉ ሓይሊ ከናዲ ሃሰውሰው ኢሉ። ከም ህዝቢ ጸገም ቤትናን ስርዓትናን ስለ እንፈልጥ ግን መግለጺታት ምልኪ ኣየገርሃናን። እቲ ጥፍኣትን ህልቂትን ንሱ ዝኣንፉ ዛንታ ክኾነልና፣ ኣእዛንና ካልእ ሞትን ጥፍኣትን ከይሰምዓ ተመኒና። ግን ከም ዝሓሰብናዮ ኣይኮነን። ዕለታዊ ተመሳሳሊ ጸገም ክንሰምዕ ረብሪብና ኣሎና። እቲ ካብ ቤትና ዘንፍጸና ዘሎ ቀንዲ ጸገም ስለ ዘይፈታሕና ከኣ፣ ብሳዕቤኑ ብዝኽሰት ዘሎ ፍልሰትን ጥፍኣትን ምሕዛንን ምንባዕን ኣይከነቋርጽን ኢና። ስለ ዝኾነ፣ እንሆ ሎሚ ኣብ ዝተፈላለየ ኩርናዓት ዓለምን ኣብ ላምፔዱዛን ጥፍኣት ቀዳማይ ዓመት ዜጋታትና ኣብ ላምፔዱዛ ይበዓል ኣሎ። እዚ በዓል እዚ 3 ኦቶብረ ብዝጽውዓ ዝተፈላለያ ማሕበራት ጥልያን ምስ ኣብ ዓዲ ጥልያን ዝነብሩ ኤርትራውያን ዜጋታት ደለይቲ ለውጢ ዘዳለውዎ ናይ ዝኽሪ መደብ እዩ። በዛ ኣጋጣሚ ናብ ቦታ ፍጻሜ ናብ ላምፓዱሳ ምስ ተጓዕዙ ኣወሃሃድቲ መደብ ዝኾኑ ኣሕዋት ደስበለ መሓርን ኤደን ጌታቸውን ንኩነታት እቲ ሃዋህው ብዝምልከት ዝተገብረ ዕላል ቀጺሉ ክቐርብ እዩ። ክትከታተልዎ ንዕድም። ሕራይ ዝኸበርካ ሓው ደስበለ መሓሪ፣ ኣብ ላምፓዱሳ ኢኻ ትርከብ ዘለኻ። ነዚ ዝኽሪ ናይ ቀዳማይ ዓመት ህልቂት ኣሕዋትና ኣብ ላምፓዱሳ፣ ከመይ ኣሎ ላምፓዱሳ? እስከ ንገረኒ፣ ከመይ እዩ ዘሎ? እንታይ ንጥፈታት እዩ ክካየድ? ናብታ ደሴት ካብ ዝመጻኻሉ እዋን ኣትሒዝካ ኣብ ሕልናኻን መንፈስካን ዘሎ ስምዒት ከመይ እዩ? እስከ ንገረኒ። ብኣጋጣሚ ናይቲ ዝኽሪ ናይ ሓደ ዓመት ናይ መስዋእቲ ወይ ከዓ ናይ ህልቂት ኤርትራውያን ዜጋታት ናይ ሓሙሽተ መዓልቲ ፌስቲቫል ኣሎ። እዚ ፌስቲቫል እዚ ብጠቕላላ ብዛዕባ እቲ ኣብ ላምፔዱዛ ዘሎ ኩነታት፣ ሕሉፍን ሕጅን ዘሎ ኩነታት፣ ሓደ ካብቲ ኣገዳሲ ሕቶ ከዓ እዚ ናይ ወጻእተኛታት መዕለቢ ናይ ወጻእተኛታት ከም ምዃኑ መጠን እቲ ናይ ስደት ሕቶ ዝምርምር ሰሚናራት ዝካየድ ኣሎ። ብዝተፈላለየ ኣገባብ ሰሚናራት ይካየድ ኣሎ። ብተወሳኺ ምስቲ ናይ ዝኽሪ መዓልቲ ዝተኣሳሰረ ዝተፈላለየ ቅዳሴታት ከምኡ እውን ሰላማዊ ሰልፊ ክካየድ እዩ። እቲ ቀንዲ ሎሚ እቶም ኣብቲ ዝሓለፈ ዓመት ካብቲ ሓደጋ ዝተረፉ ኣብ ዝተፈላለየ ከተማታት ኤውሮጳ ዝርከቡ ኤርትራውያን ዜጋታት 18 ዝኣኽሉ ሕጂ ኣትዮም ኣለዉ። ድሓር እውን ካልኦት ክመጹ እዮም ሎም ምሸት። ስለዚ እዚ ከዓ ነቲ ኣኽብሮት ነቲ ዝኽሪ በዓል ኢሎም እዮም ካብ በዓል ሽወደን፣ ኖርወይ፣ ሆላንድ፣ ጀርመን ካልእ እውን ሃገራት ተኣኪቦም መጺኦም ኣለዉ ማለት እዩ። ስለዚ ጽባሕ እቲ ኣገዳሲ ናይ ዝኽሪ መዓልቲ እቲ ዕለት ምስቲ ልክዕ ዓመት ዝኾነ ዕለት 3 ጥቅምቲ ብምዃኑ ምስኡ ዝተኣሳሰረ እቲ ቀንዲ ናይ ጽባሕ ተበግሶ እዩ ክካየድ ማለት እዩ። ስለዚ እቲ ዓዲ፣ እቲ ሃገር፣ እቲ ከተማ፣ እታ ደሴት ኩሉ እቲ ተዘክሮ ንገዛእ ርእሱ ምስቲ ካብቲ ሓደጋ ዝተረፉ ዝፈጠርዎ ዝምድናታት ኣብዚ ኤርፖርት ክቕበልዎም ከለዉ ዝተረኣየና ስምዒት ብሓቂ ከም ነዊሕ ኣዋን ዝተፈልይዎም ደቆም ኣብኡ ብሃረርታ ክጽበዩ ክትሪኦም ከለኻ ክሳብ ክንደይ እቲ ህዝቢ ምስቶም ኤሪትራውያን ብርቱዕ ዝምድና ከም ዝፈጠረን ገሊኦም ሕጂ ደቀይ ወደይ ይመጽእ ኣሎ እንዳበሉ እዮም ዳርጋ ዝዛረቡ ነይሮም። ብሓቂ እቲ መንፈስ ናይቲ ህዝቢ ብሓቂ ዘሐጉስ ዓቢ ኣብ ግዜ ሽግር ኣብ ግዜ ጸገም ዝተፈጥረ ብርቱዕ ዝምድና ምህላውን ክሳብ ክንደይ ዝኣክል ኩሉ ግዜ ብቐጻሊ ክሕብሕብዎምን ክከታተልዎምን ከም ዝጸንሑን ዝሕብር ኩነታት ተራእዩኒ፣ ተሰሚዑኒ፣ ዝትንክፍ ኩነታት እዩ ነይሩ። ኦኬ፣ ሕራይ መቸም ኣቐዲሙ እውን ኣብ ዜና ከም ዝተሓበረ እዚ ሕጂ ዝካየድ ዘሎ ኣብ ዓመቱ ናይ ዝኽሪ በዓል ብዝተፈላለያ 3 ጥቅምቲ ወይ ከዓ ትረ ኦክቶብረ ብዝስመያ ማሕበራት ጥልያንን ኤርትራውያን ደለይቲ ለውጢ ንስኻትኩም ዘለኹሞ ኮኦርዲናሜንትን ዝተዳለወ እዩ። ከም ዝበልካዮ ከዓ ካብ 1 ክሳብ 5 ኦክቶበር እዩ ዝግበር ዘሎ እዚ በዓል እሞ ክሳብ ሕጂ እንታይ እንታይ ንጥፈታት ተኻይዱ ኣሎ? ክሳብ ሕጂ ዝተኻየደ ትማሊ ናይ ቲያትር መደባት ነይሩ። እቲ ቲያትር መደባት እውን እንተኾነ ብቐጥታ ምስቲ ዕለትን ምስቲ ኩነታትን ዝተኣሳሰረ እዩ። ሓደ ካብቲ ናይ ትማሊ ዝነበረ ተዋስኦ ንገዛእ ርእሱ ሓደ በቲ ሓደ ወገን እዚ ደሴት እዚ ወሰን ወይ ከዓ ፐሪፌሪ ዝብልዎ ናይ ጥልያን ካብቲ ማእከል ዝረሓቐ ቦታ ብምዃኑ ከም ፐሪፌሪ ዝጎደሎ ኣቓልቦን እቲ ኩነታት ዝፈጠሮ ሽግራትን ክሳብ ክንደይ ከም ዝኾነ ገልጽ። በቲ ካልእ ወገን ከዓ ዶብ ናይ ካብ ኣፍሪቃ ኹን ካብ ካልእ ቦታ ኤስያ ዝመጹ ስደተኛታት ዶብ ምስ ዝደቐብ ከም ምዃኑ መጠን ከም ዶብ መጠን ከዓ እቲ ናይ ስደት ናይ ሽግራት መብዛሕትኡ ግዜ ብዙሕ ሞት ዝሞተሉ፣ ብዙሓት ዝተሰውእሉ፣ ብዙሓት ዝቆሰልሉ፣ ክንደይ ሓደጋታት ዘጋጠመሉ ብምዃኑ ነዚ ከምዚ ዝኣመሰለ ጸገማት ብምትእስሳር እቲ ፍታሕ እንታይ ክኸውን ከም ዘለዎ ዝሕብርን ዝገልጽን ተዋስኦ እዩ ነይሩ። ካብኡ ሰጊሩ እውን ንገዛእ ርእሱ ምስቲ ናይ ስደት ዝተኣሳሰረ ጥልያን ንገዛእ ርእሶም ኣብ ዝተፈላለየ መድረኽ ን60ታትን 70ታትን ዝነበረ ግዜ እዞም ደቡባውያን ናብቲ ሰሜን ናብቲ ኢንዳስትሪ ዝተሰርሓሉ ቦታታት ቁጠባዊ ምዕባለ ዝዓበየ ቦታታት ይስደዱ ነይሮም። ካብኡ ሰጊሮም እውን ንበዓል ኤውሮጳ ናብ ቤልጅምን ናብ ጀርመን፣ ሆላንድ ከዱ ስለ ዝነበሩ፣ እዚ ኩሉ ከም ታሪኽ መጠን እንዳዘርዘሩ፣ ምስቲ ሕጂ ካብ ደቡባዊ ሸነኽ ናይ ክፍለ ዓለም፣ ካብ በዓል ኣፍሪቃን ካብ በዓል ማእከላይ ምብራቕን ዝመጽእ ዘሎ ስደት ብምትእስሳር እዮም ጽቡቕ ገይሮም ዘተኣሳስርዎን ዝገልጽዎን ማለት እዩ። ስለዚ እዚ እቲ ሓደ ክፋል ናይቲ ትማሊ ዝተኻየደ መደብ ኮይኑ፣ ብተወሳኺ እውን እቲ ኣመሓዳሪት ከተማ ነቲ ፌስቲቫል፣ ዕላማ ናይቲ ዝካየድ ዘሎ ፌስቲቫል እንታይ ምዃኑ ብሓቂ ዘሐጉስ መግለጺታት ገሊጻ ተወዲኡ ማለት እዩ። ስለዚ እዚ እቲ ናይ መጀመርታ ትማሊ ክኸውን ከሎ፣ ሎሚ ንግሆ ከዓ ክልተ ኮንፈረንስታት ይካየድ ነይሩ። እቲ ሓደ ወገን ማዕርነት፣ ፍትሒ፣ ዲሞክራሲ ዝብል ኣርእስታት ክኸውን ከሎ፣ በቲ ካልእ ወገን ከዓ እቲ ናይ ኢማይግሬሽን፣ እዚ ኮንሰፕት እዚ ግን፣ እዚ ኣምራት እዚ ግን ኩሉ ኣብቲ ሜዲተራንያን ከባቢ ዘሎ ኩነታት ዝገልጽን እቲ ናይ ስደት ሕቶ እውን ኣስፊሑ ዝተናኸፍን ከም ምዃኑ መጠን፣ ኩሉ ግዜ ምስቲ ዝኽሪ ጠንቅታት ናይቲ ዘጋጠመ ሓደጋ ብኸመይ ጌርካ ክእሎ ከም ዘለዎ ዝእምት ኮንፈረንስታት እዩ ነይሩ ማለት እዩ። ኦኬ። ሕራይ፣ ኣብ መግለጺኻ ቅድም ኣቢልካ ከም ዝነገርካኒ፣ መቸም ነበርቲ ደሴት ላምፓዱሳ እቲ ሓደጋ ምስ ኣጋጠመ ኣብ ምድሓን ናይቶም ግዳያት፣ ድሕሪኡ ኣብ ምእላዮምን ዘርኣይዎ ተደናጋጽነትን ምሕብሓብን ኣብ ዝተፈላለየ ናይ ቴሌቪዥን ማዕከናት ኣብ እንሪኦ ዝነበርና ንብዓቶም፣ ሓዘኖም፣ ጓሂኦም ብግልጺ ይረአ ነይሩ። ሕጂ እውን ነቶም ዝደሓኑ ኣብ ኤርፖርት መጺኦም ክቕበልዎም እንከለዉ ዝነበረ ስምዒትን መንፈስን እስከ ካብቲ ዝተሰማዓካ ሓደ እዩ። ከመይ እዩ ነይሩ? እቶም ዜጋታትና ከመይ እዩ ነይሩ ስምዒቶም? እቲ ስምዒት ናይቶም ቆልዑ፣ ሓቂ ሓይሽ ናይቶም መንእሰያት፣ ስድሮኦም ይረኽቡ ከም ዘሎ ኮይኑ እዩ ተሰሚዕዎም። ምኽንያቱ ዋላ ካብ ዝዓዲ ከይዶም ኣብ በዓል ኖርወይ፣ ኣብ በዓል ሽወደን ይቀመጡ እምበር፣ እንተ ብዝተፈላለየ ኣገባብ ብቴሌፎን ድዩ ብገለ ቀጻሊ ዝኾነ ርክብ ስለ ዝነበሮም፣ ከምዚ ናይ ነዊሕ እዋን ናፍቖት ዘለዎ ኣቦን ወድን ስድራን ደቅን ብሓቂ ናይ ምድፍናቕ ስምዒት፣ ትርታ ልበይሲ ይብለና ነይሩ። ሓደ ካብቶም ንኸምኡ ስታይ ዝገበረ፣ ትርታ ልበይሲ 1000 ትሃርም ኣላ። ምኽንያቱ ካልእ ወደይ ኣብ ካልእ፣ ወደይ ካልእ ኣብ ካልእ ዓለም ኣሎ። እዚ ካልኣይ ወደይ ከዓ፣ ካልእ ወደይ ከዓ ሕጂ መጻኒ ስለ ዘሎስ ክሳብ ክንደይ ዝኣክል ትርታ ከብደይ፣ ትርታ ልበይ ብዝበዝሐ ሓርም ከም ዘሎ ኢሉ ክዛረበና ከሎ፣ ዋላ ኣዴታት ይኹኑ ሰብኡት፣ ዝነበረ መንፈስሲ ብሓቂ ዘሐጉስ፣ ብዝሒ ጋዜጠኛታት እውን ነይሩ። ነዚ ኩነታት እዚ ስለ ዝርድእዎ፣ ብዙሓት ጋዜጠኛታት ነቲ ዝነበረ ስምዒታት፣ ነቲ ዝረአ ስምዒታት ንኽስእሉን ንኽገልጹን ብዙሕ ሸቐልቀል ይብሉ ከም ዝነበሩን ብብዝሒ ጋዜጠኛታት ምስ ናይ ቴሌቪዥንን ናይ ክሳይ ካሜራታትን፣ እቲ ባይታ ብሓቂ ዘሐብንን ዘሐጉስን ኩነታት እዩ ነይሩ። ኦኬ። ሕራይ፣ ጽባሕ እምበኣር ከምቲ ፍሉጥ እታ ዝኽሪ ቀዳመይቲ ዓመት ህልቂት ዜጋታትና ኣብ ላምፓዱሳ እያ። ከምቲ ኣቐዲሙ ኣብ ዜና ተሓቢሩ ዝነበረ እውን ናይ ዝኽርን ፍትሓትን ዕለት ክትከውን እዩ ተመዲቡ ዘሎ መስለኒ። ምድላዋትኩም ከመይ ኣሎ ንናይ ጽባሕ ዕለት? እንታይ ኢኹም ክትገብሩ? እቲ ምድላዋት ብወገንና ደሓን ዝኾነ ምድላዋት ኣሎ፣ ጽቡቕ ምድላዋት ኣሎ። እቲ መደብ ተባሂሉ ዘሎ መጀመርታ ከም ሓደ መኽፈቲ ናይቲ መዘክር ብዙሓት ሓለፍቲ መንግስታት፣ ናይ ወጻኢ ጉዳይ ሚኒስተር ናይ ጥልያን፣ ናይ ውሽጣዊ ጉዳይ ሚኒስተር እውን እንተኾነ ናይ ጥልያን፣ ፕሬዚደንት ናይ ፓርላማ ናይ ጥልያን፣ ከምኡ እውን ናይ ኤውሮጳ ፕሬዚደንት ሹልስ ይመጹ ኣለዉ። ድሕሪኡ ቀጺሉ እውን ዝተፈላለዩ ሰበ ስልጣናት ናይቲ ናይ መንግስትን ትካላት መንግስትን ናይቲ ምምሕዳራትን ካልእ እቲ ናይ ትካላት በዓል ኢንስቲቱሽንስ ናይ ወተሃደራትን ናይ ገለን ብምልኦም ይመጹ ኣለዉ። ስለዚ እቲ ናይ ቀዳማይ ናይ ጽባሕ ፕሮግራም እዚ መኽፈቲ ፕሮግራም ዝኸውን ከሎ፣ ድሕሪኡ ቀጺሉ ኣብቲ ሓደጋ ዘጋጠመሉ ቦታ ብጀልባታት ኬድካ ፊዮሪ ምንባርን ዕምበባታት ምንባርን ምድርባይን ኣብቲ ናይ ባሕሪ ቦታ ማለት እዩ ክህሉ እዩ። ካብኡ ቀጺሉ ሓደ ነዊሕ ጉዕዞ ወይ ከዓ ማርች ክግበር እዩ። ከምኡ ኢሉ ዝቕጽል ካልእ ፕሮግራማት እውን ክሳብ ምሸት፣ ካብ ንግሆ ጀሚሩ ክሳብ ምሸት ዝኸይድ መደባት እዩ ተሓንጺጹ ዘሎ ማለት እዩ። ስለዚ ኣብ ኩሉ ተሳታፍነት፣ ጽቡቕ ተሳታፍነት ከም ዝህሉን ጽቡቕ ዝኾነ መንፈስ ዝኸይድ ከም ዘሎን ዝሕብር ባይታ እዩ፣ ኩነታት እዩ ዘሎ። ኦኬ፣ እሞ የቐንየለይ ደስበለ፣ ካልእ ትውስኾ ወይ ትብሎ ነገር ተዘይሃልዩ ዘየልዓልክዎ ክትገልጾ ትደሊ፣ በዚ ኣጋጣሚ እዚ ኣብ ኩሉ ኩርናዕ ዓለም ኮይኑ ነታ ፍጻሜ እዚኣ ብመንፈስን ሕልናን ዝከታተላ ዘሎ ኤርትራዊ ምሳኹም እዩ ዘሎ። ደሃይኩም ክሰምዕ ደሊ እዩ። ኣብ መወዳእታ ክትብሎ ትደሊ እንተሎ በዚ ኣጋጣሚ ግን ክሰምዓካ። እወ፣ ኣነ ኣብ መወዳእታ ክብሎ ዝደሊ፣ ኣብዚ ከምዚ ዝኣመሰለ ሓደጋ ኤርትራውያን ዜጋታት ምዝካር ግቡእ እንድዩ፣ ግን ኩሉ ግዜ ክንሓዝን ክንነብር ኣይኮናን፣ ኩሉ ግዜ ከነስተንትን ክንነብር ኣይግብኣናን። እቲ ፍታሕ፣ መሰረታዊ ፍታሕ ካብዚ ኩነታት እዚ ንምውጻእ፣ እቲ መሰረታዊ ፍታሕ ኣብ ኢድና እዩ ዘሎ። እቲ ጠንቂ ኮይኑ ዘሎ ምልካዊ ስርዓት ናይ ምእላይ ናህና ናይ ህዝቢ ኤርትራ ሓላፍነት ክኸውን ኣለዎ። ስለዚ ኣነ እቲ ዝብሎ፣ ዋላ እኳ እዚ ዝኽሪ ዘይምርሳዕን ነቲ ዘሎ ኩነታት ኣብ ገግዜኡ ክንዝክሮ እንተሃለወናን፣ እቲ መሰረታዊ ግን ካብ ከምዚ ዝኣመሰለ ተዘክሮታት መታን ክንወጽእ፣ እቲ ነዚ ህልቂት እዚ ጠንቂ ኮይኑ ዘሎ ስርዓት ንምእላይ ስለ ዝኾነ፣ ኩሉ ኤሪትራዊ በብወገኑ ብሓባር ክሰርሓሉ ዝኽእል ባይታ ፈጢሩ ክቃለስ እንተዘይኮይኑ፣ ኣብ ዘዝመጸ ዓመት፣ ኣብ ዘዝመጸ ሓደጋ ክትበክን ክትሓዝንን ምንባር ወይ ክትዝክርን ምንባር ዘሐጉስ ኣይኮነን። ስለዚ በዚ ኣጋጣሚ እዚ፣ እዚ ኩነታት እዚ ኩሉ ግዜ ተጠቒምና ነቲ ነገር እዚ ዘኪርና፣ ግን እቲ ተዘክሮ ግብራውነት ዝተሓወሶ ክኸውን እየ ኣነ እቲ ክላበዎ ዝደሊ። ብኽያትን ሓዘንን ይኣኽለና በሃላይ እየ። ስለዚ በዚ ክዓጹ ደሊ። ሄሎ። ሄሎ፣ ሄሎ፣ ኤደን። ሄሎ። ሄሎ፣ ከመይ ትኾኒ? መስገን ነው፣ ከመይ ትውዕል? እግዚኣብሔር ይመስገን፣ ደሓን እየ። ብዛዕባ ስምዒታትኪ ዶ ምነገርክኒ ክሓተኪ? እሺ፣ ተሓዋወሲ ስምዒት መቸም ዘለናዮ ኣብዚ ብጣዕሚ ኣገዳሲ ዕለትን ግዜን ምዃኑ ርዳእካ። ሓደ እቶም ኣሕዋት ሕጂ እዮም ኣትዮም። እዞም ኣብኡ ንኣሽቱ ኣሕዋት ዝሪኦም ዘለኹ ናይ ብሓቂ ቅሳነት ርእየ ኣብ ገጾም። ስለዚ እዚ ንዓይ ጽቡቕ፣ ደሓን ኮይነ ይስምዓኒ እየ ድብል። ኦኬ። እዞም ሕጂ ኣትዮም ትብልዮም ዘለኺ ውጻእ መኣት ናይቲ ሓደጋ መንእሰያት እዮም፣ ብዙሓት ዜጋታት ጥልያን ነበርቲ ላምፓዱሳ ከኣኒ ማለት ብትጽቢት ወይ ከኣኒ ብምድንጋጽ ከም ዝተቐበልዎም ኢኺ ነጊርክኒ። ኣብዛ ከተማ እዚኣ ድኻ ኣሎ ብዙሕ፣ ንኽንዛወር ኣይኮንና መጺና፣ መዓልታዊ እቲ ህይወቶም ንሪኦ ኣለና፣ ድኻ ዓዲ እያ። በቲ ሓደ ወገን ግን ምስቲ ድኽነቶም ነቶም ዝሓገዝዎም ሰባት ክትሪኦም ከለኻ፣ ደሓር ከኣ እዚ ህይወት ኣድሒኖም ንጽባሒቱ ናብ መዓልታዊ ህይወቶም ክምለሱ ከለዉ ብዝከኣሎም፣ ንሕና ኣይግድሸናን እዩ፣ ጆርናሊስት ይምጽኡ ኣይምጽኡ ኣይትወናን ኢካ፣ እቶም ንዕኦም ጥራሕ እኳ ኣድሓንናዮም ክብሉኻ ከለዉ፣ ማዕረ ክንደይ መዓልታዊ ከም ዝርእይዎ ሲ፣ ማዕረ ክንደይ ሓይሊ ገይሮም ንቕድሚት ከም ዝኸይዱ ዘሎ እዩ ዘረድአካ። ንሕና ኣብ ካልእ ከተማ ንቕመጥ መጺና ከምዚ ክንሪኦ ከለና የስካሕክሐና። ካብ መጠን ላዕሊ ስለ ዝረኣይዎ፣ እታ ጸሎቶም እንዳገበሩ፣ ኣነስ ዓሳ ገፈ ክወጽእ ከለኹስ እንታይ ይረኽብ ክኸውን እንዳበሉ እዮም ዝወጹ መብዛሕትኦም። ስለዚ ናይ ብሓቂ ይትንክፈካ እዩ ማለት እየ። እዚ እቲ ክበጽሕ ዘለዎ ዝብል ኣብ ዓለም ብዘየገድስ፣ ላምፔዱዛ ኣብ ትሕቲ ሜድያ፣ ናይ ሚድያ ዓይኒ እያ ዘላ። ግን እቲ መዓልታዊ ህይወቱ ሰብ ስርሑ ኢልና ንኽርድኦ ኢልና ኣቐዲምና መጺና። ዘየገድስ እቲ ህዝቢ መዓልታዊ ህይወቱ እዩ ዘካይድ፣ ይፈርሕ እዩ። ዓሳ ክገፍፍ ወፂአ ሰብ ከይረክብ ጥራሕ ኣለዎም ሕልና ከምኡ ዓይነት ሕቶ። ስለዚ ሲ፣ እሶም እየ ኣነ ዝዝክር እየ ዝብል። እሶም እዮም ከዓ ክዝከሩ ዝግብኦም። ወሲዶም ዋላ ዝኾኑ ዘየገድስ። ሕራይ፣ ዓሚ ምናልባት፣ ኤደን፣ ከም ዝኾነ ሰብ እዚ ፍጻሜ እዚ፣ እዚ ሓደጋ እዚ ኣብ ባሕሪ ላምፓዱሳ ዘጋጠመ ጥፍኣት ናይ ዜጋታትና ብዜና ማዕከናት ሰሚዕክዮ ትኾኒ። ሕጂ ግን ሎሚ ብኣካል ኣብቲ ቦታ ኢኺ ዘለኺ። እቲ ዓሚ ዝሰማዕክዮ ብዜና ዝተሰማዓኪ ስምዒትን ሎሚ ነቲ መሬት ምስ ረገጽክዮ ኣብቲ ኣሕዋትና ዝጠፍኡሉ ቦታ ብምህላውክን ዝህሉ ውሽጣዊ ጦብላሕታን ስምዒትን ከመይ እዩ? መጀመርያ ኣብቲ ቦታ ምስ ኣተኽሲ ዝተሰማዓኪ ነገር እንታይ እዩ? ኣነ ኣብዚኣ ክመጽእ ከለኹ እዚኣ ሕቶ እዚኣ እያ ኣብ ውሽጠይ ነይራ። ከም ሓቂ ኣብ ቴሌቪዥን ኮይንካ ክትሰምዖን እታ ዝሰማዕካላ መዓልትን ክትዝክራን ኣብዚ መጺኻ ክትርእዮን ናይ ናይ ብሓቂ ኣነ እንዳመጻኹ ከለኹ ብኣየር ሳይድ እሓስብ ነይረ። እንታይ ይጽበ ነይረ እውን ኣይርድኣንን እዩ፣ ግን እዚኣ ነይራ እታ ሓሳባተይ። እቲ ዝረኣኹዎ ከኣኒ፣ እቲ ሰብ ብዛዕባ እታ ናይ ዕለት 3 ዘጋጠመት ክዛረብ ከሎ፣ እቶም ዝሞቱ ከማን ኣይብልን እዩ። እታ ናይታ ዕለት 3 ኣክሲደንት ከምዚ፣ ይኸብዶም እዩ ንክዝክርዎ። ሕጂ መብዛሕትኡ ግዜ እታ ኣጋጣሚ፣ እታ ኣክሲደንት ኢሎም እዮም ዝጽውዕዋ መብዛሕትኡ ግዜ። ቁሩብ የሕትተካ እዩ። ስለምንታይ እቶም ዝሞቱላ መዓልቲ ሰባት ዘይትበሃል? ኢለ ንሓንቲ ክልተ ሰለስተ ኣንስቲ ኣብዚ እንዳ ሻሂ ቡን ክትሰቲ ከለኻ ሓቲተየን። ምዉታት ብሰላም ክግደፉ ኣለዎም ኢለን መሊሰናለይ ማለት እዩ። ምዉታት ሲ ቀጻሊ ሲ እዚ እንታይ እዩ? ስለምንታይ ብኸምዚ ዝዝከሩ ምዉታት? ዝብል ሓሳባት ዘለወን ዓበይቲ ኣንስቲ ናይዛ ከተማ ኣለዋ። ሓቀን እየን፣ ግን እቶም ምዉታት ንኸይቀስኑ ዘይኮነስ እቲ ዝተገበረ ማሕላ ንኽዝከር ተባሂሉ እዩ ስለ ዝበልክወን፣ እወ ንሱስ ሓቅኸን፣ ቁጽሪ ጥራሕ ኮይኖም ከይተርፉስ እወ ክትጽዕሩ ኣለኩም፣ ከምቶም ኣብ ካልኣይ ውግእ ዓለም ዝሞቱ ቁጽሪ ጥራሕ ዝነበሩ ኢለን ናይ ብሓቂ ደናፍቓ ዓበይቲ ኣንስቲ ኣለዋ። ስለዚሲ ንዓን ክዛረበን ከለኹ ይርድኣካ ማዕረ ክንደይ ከም ዝተንከፎም፣ ማዕረ ክንደይ ኣብ ሓዘን ከም ዝነበሩ። ኣብ ቀበሌታት ዝሰርሑ ከኣ ብዛዕባ ምዉታት ጥራሕ እዮም ዝሓቱና። ህዝብና ኣብዚ መጺኦም ኣለዉ፣ መን ተወሊዱ ሎሚ፣ ቁጽርናስ ወሲኽና ዶ ኣብዛ ዘለናያ ኣይብሉን እዮም። መን ከ ሞይቱ? ደሓን ድዩ? ገለ ባሕሪ ዓሳ ክገፍፍ ዝወጸ ገለ ረኺቡ ዶ? ከምዚ እዩ ዘሎ መብዛሕትኦም እቶም ሕልኖም። ወላ ኣይዛረቡን መብዛሕትኡ ኮፍ ኢልካ ሓንሳእ እንተ ሓቲትካዮም ግን ብቐሊሉ ኣብኡ ከም ዘለዉ ስቲል ዓሚ ወላ ይኹን ደኣ እምበር ስቲል ከም ዘሎ ከም ሎሚ እዮም ዝሓስብዎ። ስለዚስ፣ ኣብ ውሽጢ ኣእምሮኦም ፍሬሽ ከም ዘሎ እዩ ዝርድኣካ። ከም ሰብ መጠን ግን ጸቒጦሞ ንቕድሚት ይኸዱ ማለት እዩ። ስለዚሲ ኣነ ጽባሕ ንግሆ ገዛይ ተተመለስኩ እቲ ሕልናይ እቲ መዘከርታይ ይተርፍ። ንሶም ግን መዓልታዊ ዝቕመጥሉ ምዃኖም የረድኣካ ማዕረ ክንደይ ምንቕቓል ካበይ ከም ዝመጽእ። እዚ ኣጋጢሙና ዘሎ ሽግርሲ ቀሊል እውን ኣይኮነን። ኣብዛ እዋን እዚኣ ከምቲ ዝበልክዮ ኣብ ዝተፈላለየ ኩርናዕ ዓለም ዘሎ ኤርትራዊ ዜጋ ነዛ ፍጻሜ እዚኣ እናዘከረ ብሓሳብን ዝኽርን ምሳኹም ክውዕል እዩ። ንስኺ ንስድራ ቤት መወቲ ይኹን፣ ንግዳያት ኣሕዋትና ውጻእ መዓት፣ ከምኡ እውን ኣብ ፈቐድኡ ተበታቲኖም ንዘለዉ ዜጋታት ኤርትራ እንታይ መልእኽቲ ኣለኪ? ሓደ እቲ ሕብረት፣ እቲ ስኒት ክንጽዕር ኣለና። ናብራ ስደት ከቢድ እዩ። ወላ ኩላትና ብሕማቕ ኣይንውጻእ ደኣ እምበር፣ መውጽኢና ምኽንያት መብዛሕትና እቲ ናብራ ስለ ዝኸበደና፣ እቲ ናጽነት ናይ ምዝራብ ስለ ዘየለ፣ እዚ ገዲፍና ስለ ዝወጸና፣ ብባሕሪ ኣቲና፣ ብኣየር ኣቲና ዝኣኻኽበና ነጥብታት ክንርስዖ የብልናን። ኣሕዋትና ሞይቶም ኢልና በኺና ክንድቅስ የብልናን። ልዕሊ ኩሉ ኣነ ክሓትት ዝኽእል ኣበይ ኣለዋ እተን ደቂ ኣንስትዮ? ኣበይ ኣለዋ ኣሕዋተይ? መብዛሕትኡ ግዜ ሰላማዊ ሰልፊ ተገይሩ ኣወዳት ኢኻ ትርኢ። ኣሕዋትና የኹርዑኻ እዮም፣ ግን እቲ ዘሕዝነኒ ስለምንታይ እየን እተን ኣሕዋትና ኣዋልድ ዘይሕወስኦ? እንታይ እዩ ዘፍርሐን? ስለምንታይ እየን ንሰን ከማን ዝኸፍአ ከም ደቂ ኣንስትዮ ዓመፅ ኣጋጢሞን ዝኸፍአ ኣሕሊፈን ስለ ዝወፃ፣ ኣይትረስዖ ማለት ኣይኮነን፣ ዝርሳዕ ዘይኮነ ግን መሰለን ጽባሕ ንግሆ ንሰን እውን፣ ዘሕለፍኦ ሲ ከዕልልኦ እየን። ስለዚስ ብዝከኣል፣ ኩላትና ኣወዳትና ኣዋልድናስ ስኒት ክንደሊ ከም ዘለና፣ በርኬ፣ ናብራ ስደት ክስዕረና የብሉን። ክንስዕሮ ከም ዘለና፣ ተምሃሮ ኮይና፣ ዓበይቲ ኮይና፣ ንኣሽቱ ኮይና፣ ጽባሕ ንግሆ ዓድና ክንምለስ እዩ ሕልም ናይ ኩላህና ዓድና። ተመሊስና ከኣ እንዳ ሓድሽ ዓዲ፣ ብሰላም ዝምስረት ዓዲ ንክንሰርሕ እንድሕር ኮይና፣ ኣብዚ እቲ ጻዕሪ ዝጅምር። ስለዚ ብዝበለጸስ እታ ስኒት፣ ኣነ እታ ካልእ ኣብ ኣእምሮይ ዝመጸኒ ነገር የለን። ስኒት እንድሕር በሊና፣ እንድሕር ኣብዚ ዘይተሳነና፣ እንድሕር ዘይተሓዋወስና፣ ዘይተሓዋወስና፣ ብሓንሳእ ኮይና ከኣኒ መሰል ናይዞም ዝሞቱ ኣሽማቶም ከምቲ መንግስቲ ጥልያን ዓሚ ዝመሓሎ DNA ገይረ ከርክቦ እየ። ሽም ከም ዝገጽን ሽም ከም ዝግበረሎም፣ እቶም ኣዝማዶም ከይዶም ፌር ዝቐምጥሉ፣ ቦታ መቓብር ክርከብ ከም ዘለዎ ክጽዕር እየ ዝበሎ፣ ንሱ ንኸኽብር እንድሕር ደይ ጸቕጢ ዘይገበርናሉ ኣይክገብሮን እዩ። ኣሰራርሓ መንግስቲ እያ ንፈልጦ ኢና ዝሑል ምዃኑ። ስለዚ እዚኣ እያ ሓንቲ ኣነ ሓደራ ክብል ዝደሊ። በብዓቕሙ እቲ ሰብ ማለት እየ። ኦኬ። የቐንየለይ ኤደን፣ ኣብኡ ምህላውኩም ብስም ኩሉ ሰማዒ የመስግነኩም። የቐንየለይ። ኣሕ ኣይትበሊ ኣጆኺ ፈጣሪ ኣሎ፣ ሰማይ ብዘይ ዓንዲ ኣብ ላዕሊ ዘስፈሮ፣ ጸልሚቱ ይነብር ናኻይ ክወግሕ እዩ። ኣሕ ኣይትበሊ ኣጆኺ ፈጣሪ ኣሎ። ክንደይ ሕሱም መሬት ዘይወሓጦ፣ ክንደይ ሽግር ግዜ ዘይለወጦ፣ ትፈትዎ ዕምባባ ኸይ ሸኳለዎ። ኣሓይ ትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነትኪ ትርርዮ፣ ግዜ እንተነውሐ ራህዋ መጻኢ እዩ። ዓቕልኺ ተጽብቢ እምነትኪ ትርርዮ፣ ግዜ እንተነውሐ ራህዋ መጻኢ እዩ። ኩሉ ክሓልፍ እዩ። እወ ሓላፋይ እዩ። ሄይ። ኩሉ ሓላፋይ እዩ። ኣጻምእ ጎላጉል ጎቦ ኣብ ልዕሊ ጎቦ፣ ሰሃራ ምድሪ በዳ ሰብ ዘይርከቦ፣ ኣዊኻ ረዳኢ ኣኻይ ዘይብሉ፣ ኣሓይ ትበሊ ኣጆኺ ፈጣሪ ኣሎ። እሞንየት ብባሕሪ ክስደድ ተገደደ፣ ገሊኡ ሰጊሩ ገሊኡ ተረፈ፣ ገሊኡ ጥሒሉ ገሊኡ ብህይወት ተቐብረ። ኣሓይ ትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነትኪ ትርርዮ፣ ግዜ እንተነውሐ ራህዋ መጻኢ እዩ። ዓቕልኺ ተጽብቢ እምነትኪ ትርርዮ፣ ግዜ እንተነውሐ ራህዋ መጻኢ እዩ። ኩሉ ክሓልፍ እዩ። እወ ክሓልፍ እዩ። ክሓልፍ እዩ። ክሓልፍ እዩ። ንኡሰይ። ኣቱም ሰባት፣ ከማይ ዲኹም? ኣብ ማእከልኩም ከለኹ ቆሪረ፣ ኣብ ውሕስነትኩም ከለኹ ተሸቢረ፣ ተረቢጸ ሰላም ስኢነ፣ ኣይከኣልኩን ክሓስብ ቀሲነ። መንፈሰይ፣ እወ መንፈሰይ ርብሽ ርብሽ፣ ሕልናይ ጥብብ ጥብብ፣ ልበይ ውትፍ ውትፍ፣ ቀልበይ ግፍፍ ግፍፍ ይብለኒ ኣሎ። ግን ስለምንታይ ከምዚ ይኸውን ኢለ ንነብሰይ ሓቲተያ፣ መልሲ ከተናድየሉ ደፋፊአያ። ኣብዛ ህሞት ግጥም ምስ ናይ ሕልናይ ስነ መጎት፣ ሓደ መንፈስ፣ እወ ሓደ መንፈስ ኣብ ልዕለይ ተጻዕነ፣ ክብድብድ ኢሉኒ ቅሳነት ስኢነ። ኣንቃዕሪረ ኣቋመትኩ። እንታይ ከም ዝኾነ ካልእ ኣይነበረን እቲ መንፈስ። እወ፣ መንፈስ ንኡስ፣ ናይ ንኡሰይ መንፈስ፣ እቲ ዘየድቅስ። ንኡሰይ፣ ሰብኣውነቱ ተጋሂሱ ብጓኖት ክዕመጽ፣ ከም ስጋ ቅንፍር ኣካሉ ክቆራረጽ፣ ኣብራኹ ተሰይሩ መሓውሩ ክለምስ፣ በንዚን ክኽስከሶ ብሓዊ ክጥበስ፣ ዝረድኦ ምስ ሰኣነ ኣለኹልካ ዝብሎ፣ ካብ መቕዘፍቲ ሲናይ መዚሕቑ ዘገላግሎ፣ ተስፋ ስኢኑ ንኡሰይ። ምስ ከላእክዎ ገጸይ፣ ምስ ዓበስክዎ እዝነይ፣ ምስ ከደንክዎ ዓይነይ፣ ኡይ ኢሉ፣ ኡይ ኢሉ፣ ኡይ ኢሉ ንኡሰይ። ኣንቃዕሪሩ ንሰማይ፣ እንተረኸበ ረዳኣይ፣ እንተፈጠረሉ ገላጋላይ፣ ኣውያቱ ግን ኣይሓለፈን ካብ ሲናይ። እዚ ኣውያት እዚ እዩ፣ እወ፣ እዚ መንፈስ እዚ እዩ። ክሱ ከስምዕ፣ በደለይ ክነግረኒ፣ ክብድብድ ኢሉ ድቃስ ዝኸልኣኒ፣ መንፈሰይ ገፊፉ ዝተጻዕደኒ። ንኡሰይ፣ ኩሊትካ በትቢቶም፣ ከብድኻ ጓሕጒሖም፣ ዓይንኻ ቦጥሊቖም፣ ክሳድካ ሸንቂቖም፣ ደርብዮምኻ ኸይዶም። ንኡሰይ፣ እዚ ፈሊጠ ክነሰይ፣ እወ፣ እህህታ ስቓይካ፣ መቓልሕ ዝመልስ ኣውያትካ፣ ምዉት ዝቕስቅስ ቃንዛኻ፣ ኣይተገደስኩሉን፣ ክኣምኖ ኣይደለኹን ንኡሰይ። ዓይነይ ብኽፉቱ ግሂሙ፣ እዝነይ እናሰምዐ ጸሚሙ፣ ልሳነይ እንዳድመጸ ተዓቢሱ፣ ሕልናይ ተሸይጡ ለሚሱ፣ ጠሊመካ፣ ጠሊመካ፣ ኣነ ኮይነ ሰብካ፣ ይዋእካ ንኡሰይ፣ ይዋእካ። ይሓልፍ ኢልካዮ ነቲ ዘሕለፈካ፣ እንዳፈለጥካዮ ጽሕፍቶ ጽባሕኻ፣ ደምካ ዘንጠብጥቦ ምልክት ኣሰርካ፣ ኣብ ኣኻውሕ ሲናይ ወቂጥካዮ ውሳንካ። እዚ እውን ይሓልፍ። እወ፣ እዚ እውን ይሓልፍ። ሕልና ዝኹሕኩሕ፣ ልቢ ዝትንክፍ፣ ጥቓ ሞት ኮንካ ዘስፈርካዮ ጽሑፍ መርኣያ እዩ። እወ፣ መርኣያ እዩ፣ ምልክት ቅባጸት። ወቐሳ እዩ ነቲ ናተይ ጥልመት፣ መግናሕቲ እዩ ነቲ ናተይ ዕሽነት፣ መጠንቀቕታ እዩ ነቲ ናተይ ክሕደት። ንኡሰይ፣ በዲለካ እሞ ይቕረ በለለይ። ንኡሰይ፣ በዲለካ እሞ ይቕረ በለለይ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እንዳመስገና ኣብዚ ክንሰናበተኩም። ሰንበት ምሸት ውህሉል ጸብጻብ ቅንያት ተስካር ላምፔዱዛ ሒዝና ክንምለሰኩም ኢና። ክሳብ ሽዑ ሰናይ ቅነ። ኣጆኹም ወለድና፣ ዝበልናዮም ሽደናትና። እንታይ እሞ ገበረ ግዜ ኮይኑ ተዓዚሩ ማይ ዓዲ ኩሉ። ዝኽሪ ንዓኹም ስውኣትና፣ ዘልኣለም ኢኹም ናብ ልብና። እዛ ዝሓለፍኩምላ ምድረ ባሕራ፣ ከመይ ኣለኹም ወይ ትብላና። ስቅያት በዚሑ ቃልሲ ተናዊሑ፣ ንስለይ ስለኹም ወፊዋ ተርሑ። ምስ ገበል ኣራዊት ነይራታ ህይወቱ። ሰላም ከየበለ ንደቂቕ የዒንቱ። ብኡቢሉ ኸይዱ ናብ ቤተይ ብጾቱ። ካብ ዝገሾ ኣይተመልሰን፣ ኣይተመልሰን፣ ንሱስ ኣየምለሰን። ካብ መገሻ ኣይተመልሰን፣ ኣይተመልሰን፣ ንሱስ ኣየምለሰን። ኣይትብዕ ጆኺ ደይ መዓረይ፣ ግዜ እንድዩ ሓሲቡ፣ ግዜ ንእሽተይ። ዓደቦ ዓደይ ነዛ መዝለሊተይ፣ ህይወት ሓቲታ ናይ መናእሰየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ናብ ሰውራ ዕባየይ፣ ኣብ ሰውራ ዕባየይ፣ ሎሚ ክዝክሮ ግዜ ምሳሐየይ። መዘና ዓርከየይ፣ ሓወይ መሓዛየይ፣ ምሳይ ዝዓበየይ፣ ናብ ሰውራ ዕባየይ። ኣጆኹም ወለድና፣ ኣብ ልብናዮም ሽደናትና። እንታይ እሞ ገበር ግዜ ኮይኑ ተዓዚሩ ዓዲ ኩሉ። ዝኽሪ ንዓኹም ስውኣትና፣ ዘልኣለም ኢኹም ናብ ልብና። እታ ዝሓለፍኩምላ ምድረ ባሕራ ከመለኹም ትብላና። ስቅያት በዚሑ ቃልሲ ተናዊሑ፣ ንስለይ ስለኹም ወፊዋ ተርሑ። ምስ ገበል ኣራዊት ነይራታ ህይወቱ። ሰላም ከየበለ ንደቂቕ የዒንቱ። ብኡቢሉ ኸይዱ ናብ ቤተይ ብጾቱ። ካብ ዝገሾ ኣይተመልሰን፣ ኣይተመልሰን፣ ንሱስ ኣየምለሰን። ካብ መገሻ ኣይተመልሰን፣ ኣይተመልሰን፣ ንሱስ ኣየምለሰን። ኣይትብዕ ጆኺ ደይ መዓረይ፣ ግዜ እንድዩ ሓሲቡ፣ ግዜ ንእሽተይ። ዓደቦ ዓደይ ነዛ መዝለሊተይ፣ ህይወት ሓቲታ መዘናየ፣ መዘና ዓርከየ፣ ሓወይ መሓሳየ፣ ምሳይ ዝዓበየ፣ ናብ ሰውራ ዕባየ፣ ኣብ ሰውራ ዕባየ፣ ሎሚ ክዝክሮ ግዜ ምሳሓየ፣ መዘና ዓርከየ፣ ሓወይ መሓሳየ፣ ምሳይ ዝዓበየ፣ ኣብ ሰውራ ዕባየ። Guardiamo il fratello mezzo morto sul ciglio della strada. Forse pensiamo: "Poverino", e continuiamo per la nostra strada. Non è compito nostro. E con questo ci tranquillizziamo, ci sentiamo a posto. Chi ha pianto per queste persone che erano sulla barca, per le giovani mamme che portavano i loro bambini, per questi uomini che desideravano qualcosa per sostenere le proprie famiglie? Siamo una società che ha dimenticato l'esperienza del piangere, del patire con. La globalizzazione dell'indifferenza. Non posso non ricordare con grande dolore le numerose vittime dell'ennesimo tragico naufragio avvenuto oggi al largo di Lampedusa. Mi viene la parola vergogna. ነቢዐ። ነቢዐ፣ ንብዓተይ ውሒዝዎ ነቢዐ። ነቢዐ፣ ኣሕዋተይ ሃሊቖም ተገዲዐ። ነቢዐ፣ ስቕ ኢለ ርእየዮም ተጸጊዐ። ነቢዐ ኣነ፣ ነቢዐ ድየ እሞ ነፊዐ? ነቢዐ ተሃሪመ ሕነይ ዘይፈዲ፣ ነቢዐ መደንገጺ ሓላፍ መንገዲ። ውላድ ጀጋኑ ነይረስ መዋረዲ፣ ኦ ስንፍና ካብ ሕቖይ ውረዲ። ሕማቕ ዘጋጠሞ ሰብ ይነብዕ፣ ግና ኸኣ መመሊሱ ይተብዕ። እንተ ኣነ ግን ጸጸኒሐ ይርስዕ፣ ተመሊሰ የጣቕዕ ይስዕስዕ። ኣታ እንታይ እየ ኮይነ ተዓኒደ? መሪሩኒ ዶ ኣይኮንኩን ተሰዲደ? ኣይግዛእን እምቢ ኢለ ሓንጊደ። ሃገረይን ህዝበይን ራሕሪሐ፣ ሓሊፉለይ መሬት ምስ ወግሐ፣ ከብደይ ምስ ጸገበ ተመሲሐ፣ ኣብ ዓዲ እንዳማተይ ኣጣጢሐ። ብድሕረይ ዳንዴራ ይብቆል፣ ኣድግስ ያኣይ ከምኡ ኢሉ ይበሃል። ህዝበይ እንዳሓሰሞ እንዳጸነተ፣ ካንትም ኢለ ዓይነይ ተዓሚተ። ሕድሪ ናይ ሰማእታት ዝረስዐ፣ ስልጣን ህዝቢ ብሒቱ ዝሰስዐ፣ ዓለም እንዳሓዘነትልና ዝሳዕስዐ፣ ኣነ ትም ኣይብልን እየ ነቢዐ። ይኽእል ይኸውን እዩ ከታልል፣ መሲልዎ ፍጹም ዘየስተብህል፣ ንደም፣ ንደም ደም እዩ ሕኒኡ። እሞ እዚ ዓማጺ ምስ ጭፍራኡ፣ ሕኔኡ ክፍደ እዩ ወይልኡ፣ ወይልኡ። ኻልድ ኣልኣሚን፣ 1 ሕዳር 2013። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰይ ኣእሚነዮ። ሕጂ እውን ንናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰይ ኣእሚነዮ። ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እህታ ንብዓትና፣ መሳ ሓጎስና ድዩ ጓሂ ክደግምና? ኣነስ ክነግረኪ ሓቂ ብዘይቀልዓለም፣ እዚ ኮነን ኢዶም ተጋጊኺ ዓለም። ዝወለደት ማህፀን ምኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና። ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። Okay, your name? My name is Isabel and I'm from Argentina. Where do you live now? I live in Rome. Okay. When was you heard about the Lampedusa tragedy and how did you feel? I heard about the tragedy of the 3 of October 2013 last year, and by the newspapers. I think it was by the newspapers, and then I've also discovered deeper the subject with this website that is called Shabika, and there were a lot of stories from the victims and also from soccorritori. How do you say soccorritori? The emergency. Yeah, the emergency people. Yes, and I was shocked by this tragedy that was so big. Now, why are you here in Lampedusa? I'm here because I'm doing a documentary and about the destiny and of their life nowadays, one year after, of some of the survivors of the tragedy of 3 October. So I came here to meet them because 30 of them are coming here. Okay. What would be your message or anything you want to say to the Eritrean youth and the Eritrean people? No, my wish as being a lucky, very lucky person that grew up in democracy is, my wish is that Eritreans and many other peoples from other countries, they are not anymore obliged to leave their country. That's my wish. Okay, thank you. Now you're welcome. በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ኣሕዋተይ ወሲድክዮም፣ እንታይ ወዲኤ ነብሰይ ኣእሚነዮ። ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና በሊ ንእስነትና። ጎርዞ ትርፊ ገዛ ምስ ዓርከ መሰታይ፣ ካባይ ፈሊኽዮም ኣቑሪርክዮ ጎነይ። ናይ ሕሉፍ ንብዓተይ ገና ኸይነቐጸ፣ ነዚ ፈዲቕዮም ክንዲ መርዓ ሕጸ። ሓጎስን ፍሽኽታን ኣርሒቕኪ ካብ ቅድመይ፣ ምስ ቃንዛን እህታን ጌርክዮ ምሕዳረይ። ኣንጻር ዝፍርድኺ ከመይ ዲኺ ዓለም፣ ትማል ዝተጸፍዐ ግድን ሎሚ ክድገም። ሓደራ መላእኽቲ ሰማይ ገነት ክፈቱ ስለዞም ውፅዓት፣ ፈጣሪ ሰማይ ኣብ ጽላል ኣዕቅሎም፣ ኣብዚ ዝተበዲሎም ኣብ ሰማይ ኣኽብሮም። ዓለምና፣ ዓለምና፣ ዓለምና ይኣክል ሓዘና። ዓለምና፣ ዓለምና፣ ዓለምና ሰላም ኩንልና። ቃንዛና፣ ሽግርና፣ ጸገምና ይኣክል በልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ናብ ምዕራብ ዓሪበ። ምዕራብ ከም ሽሙ ፀሓይ ትበርቆ፣ ፈጣሪ ባዕሉ ዘብርሆ ዘድምቖ። ኣብኡ ክነሰይ ተፈጢረ፣ ብደቂ ሰባት ኣብ ጸላም ተሓይረ። የዕንተይ ብጥዑየን ዓዊረ፣ ብህይወተይ እንከለኹ ተቐቢረ። ድሓር ግን ድሕሪ ነዊሕ መከራ ኣብ ዝነበርኩሉ ጸላም ስፍራ ምስ ኣተወኒ ናይ ፀሓይ ጮራ ደድሕሪ ኣኸድኩ ሰዓብኩ ኣሰራ። ካብቲ ዝነበርኩሉ ግብ ዝበለ ጸላም እታ ጮራ ስለ ትምረጽ እታ ጭራም ሓቦ ኢለ ጼረ ነቲ ኸቢድ ድኻም ኣይገድፈክን ኢለያ ኣበደን ሓራም። ኣዋርሕ ምስ ተጓዓዝኩ ኣሰራ ብምስዓብ ብኽንደይ መከራ በጻሕኩ ናብ ምዕራብ። እታ ጩራ፣ እታ ጩራ ብርሃን ሻቡ ዓሪባ ከይተወላወለት ማዕበል ከይዓጀባ ነቲ ባሕሪ ሰጊራ ብዘይጽበባ ኣነ ግን ተሪፈ ከናዲ ጃልባ። እወ ኣነ ግን ተሪፈ ከናዲ ጃልባ። ንጽባሒቱ ምድሪ ምስ ወግሐ ጃልባ ኸናዲ ናብ ከተማ ምርሐ። ህዝቢ እውን ረኺበ ኣብኡ ዝወርሐ ከምዚ ኸማይ ዝመጸ ብፀሓይ እናተመርሐ። ድሕሪ ሃሰውሰው ድሕሪ ክንደይ ኮለል ሓደ መንእሰይ ረኺብና ሓውኹም እየ ዝብል ስርሑ ነጋዳይ ሰባት ዝድልል ሽዑ ነጊርና ክንደይ ከም ንኸፍል። ኩላ ህዝበይ ብዋጋ ተሰማሚዓ ኣብ ሳልስታ ወፃና ናብ መዝርዓ። መዝርዓ፣ መዝርዓ ከም ሽሙ ሰብ ዝዝርዖ፣ ዝሃቡኻ ትሰትዮ፣ ዝሃቡኻ ትበልዖ፣ ሰብ ከም ከብቲ ብበትሪ ዝድርዖ። በብመዓልቱ ሰብ እንዳተደለለ፣ እንዳዛየደ ምስ ከደ እንዳተዋሕለለ፣ ቁጽሪ ምስ ኣኸለ ከምቲ ዝድለ፣ ብትእዛዝ ኩሉ ናብ ባሕሪ ነቐለ። ኣብታ ንእሽተይ ጃልባ ዝተሰርሐት ን100 ሰብ ተባሂላ፣ ልዕሊ 500 ሰብ ተሰቒላ። ገሊኣ ተሸኲዓ፣ ገሊኣ ተንጠልጢላ፣ ንመዓልታት ተጸሚማ እንተሓለፈላ፣ ሕማቕ ዕድል ኮይኑ ግን እታ ጃልባ ጥሒላ። ዘይክእሎ ክነሰይ ሓምቢሰ፣ ናይ ነገር ነብሲ ቁሩብ ተቓሊሰ፣ ፈንጠርጠር ኢለ፣ እወ ፈንጠርጠር ኢለ፣ ካብ ፍርሒ ዝተበገሰ። ድሕሪ ቁሩብ፣ እወ ድሕሪ ቁሩብ ግን ዓሪፈ፣ ትንፋሰይ ምስ ተዓብሰ። ፍርቂ ምዃኑ እቲ ናይ ምስጋር ዕድል ካብ ቀደም ስለ ዝፈልጦ ብወረ ብዕላል ንሞት ጤረዮ ወሲደዮ ከም ቅቡል ክኢለዮ ነቲ ዘይከኣል ዝበሃል። እንታይ እሞ ካብ ሞት ዝኸፍእ እንዶ መጸ? ብርቱዕ ድምጺ፣ እወ ብርቱዕ ድምጺ ካብ ርሑቕ ኣድመጸ፣ ሰላመይ ዘሪጉ ዙርያይ ኣናወጸ፣ ብምርባሸይ ጓህዩ ብሞተይ ዝደንገጸ። ኣነ ተሳኢነ ሒዙኒ ከሎ ታኼላ፣ ጓኖት ከውጽኡኒ እንዳገበሩ ኮለላ፣ ሓወይ ተፈሺሉ ሓፍተይ ተዃሒላ፣ ተኺሎሞ ሓዲሮም ነቲ ዕሙር ጓይላ። ሬሳይ ምስ ተረኽበ ወጺኡ ተዘቒቑ፣ ብዓለባ ተገኒዙ ኣትዩ ኣብ ሳንዱቑ። የሕዋተይ ኣትሪሮም ከበሮ ክድስቑ፣ ገሊኦም ጸጊቦም ዓው ኢሎም ክስሕቁ። ዕረፍቲ ኸሊኡኒ፣ እወ ዕረፍቲ ኸሊኡኒ፣ ንሳንዱቐይ ሰንጢቑ፣ ሳንዱቐይ ብረዚኑ ብድምጾም ረቒቑ። ቁሩብ ከ ዘይትጸንሒ፣ እወ ቁሩብ ከ ዘይትጽበ፣ ክሳብ እታ ቀብሪ እምኒ ሓመድ ድበ። ክሳብ ዝቕበር፣ እወ ክሳብ ዝቕበር እንተ ትህቡኒ ዕድል፣ ሓመድ እኳ ምሓገዘኒ ድምጽኹም ንምኽልካል። ኣይምሰማዕክዎን፣ እወ ኣይምሰማዕክዎን፣ ነቲ ፋጻ ዕልል ኣብ ልዕለይ ኮንኩም ክትዘሊ ክትዘልል። ድሕሪ ቀብረይ ከ ዘይኮነልኪ፣ እወ ድሕሪ ቀብረይ ከ ዘይትገብሮ፣ ዘይትጽበዩኒ ክሳብ ዝረክብ ቀባሮ። ተዓዲለ ከለኹ ነቲ ሞት ክጸሮ፣ ፍጹም ኣይከኣልኩን ነቲ ናትኩም ከበሮ። እወ፣ እወ ተዓዲለ ከለኹ ነቲ ሞት ክጸሮ፣ ፍጹም ኣይከኣልኩን ነቲ ናትኩም ከበሮ። ፍጹም ኣይከኣልኩን ነቲ ናትኩም ከበሮ። ተኽላይ ሃብቶም፣ 13 ጥቅምቲ 2013. Ero il 3 ottobre, ero a Roma. Ho saputo subito il giorno stesso. Il giorno dopo sono arrivato qui a Lampedusa per vedere con i miei occhi quello che era successo. Niente, sono arrivato a Lampedusa e ho sentito proprio nell'aria l'odore della morte. Lì è stata un'esperienza davvero terribile, si palpava veramente la morte. Da lì, siccome sono un fotografo, ho deciso di iniziare un mio progetto sulle storie di tutti questi ragazzi. e di raccontare veramente quello che passano. Però è stato veramente, ho capito che questi ragazzi scappano da un futuro, vogliono un futuro migliore, vogliono vivere una vita, vogliono una seconda possibilità di vivere, vogliono un'altra riva, vogliono arrivare una parte dove si può vivere, visto che lì da dove scappano è impossibile crearsi una vita, un proprio mondo. Ho visto ragazzi di 14 anni, 13 anni scappare soli, quindi posso solo immaginare dai loro racconti che è terribile vivere in quello stato lì, perché è uno stato di dittatura. Tutto qui. Vai. Però io credo che in un anno non sia cambiato niente, perché gli sbarchi ci continuano a essere, anzi ci sono ancora più morti. Non cambierà a breve, come ci vuole un cambiamento a lungo termine, ma si deve cambiare da lì e da qui. Dobbiamo trovare un unico punto in cui si trova quella giusta, dove si stia bene, ma per ora secondo me non è cambiato assolutamente niente. Il mio messaggio a tutti i ragazzi, a tutte le persone, a tutte le donne, a tutti i bambini che cercano una nuova vita, io dico di farlo, perché si tratta della propria vita e quindi se se la sentono e sono pronti a affrontare tutto quello, cioè, ben venga, perché c'è gente come me che le accoglierebbe tutti a uno a uno. Quindi se tutte le persone fossero come me, sì, per me se ne possono venire tutti qua, non c'è ombra di dubbio. Quindi il mio messaggio è: scappate, se potete scappate. Ti ringrazio. ሕድሪ፣ ሕድሪ፣ ሕድሪ ተተሊሙ መትከል ተደጊሙ፣ ስውእ ተጠሊሙ ህዝበይ ተጠሊሙ። ዓስቢ ገድልን ሞትን ሕሰም ተገዚሙ፣ ተስፍኡ ጸልሚቱ ባዶኡ ኮይኑ ሕልሙ፣ ፋሕ ጭንግራሕ ኢሉ ናብ ስደት ሰጊሙ። ኪዱ ጻደጽናኩም እሾኾ ይተኹም፣ ገንሸል ሃገር ኩኑ ምእንቲ ህዝብኹም። ኢሎም ዝመረቑ ስድራ ቤት ሓዋዊስና። ስዉእ ተዛሪቡ፣ ተዛሪቡ፣ ሽደናይ ነዲሩ። መርድእ ናይ ውሉዱ ሲናይ ተነጊሩ። ታዋዕሮ ተዳኽያ፣ ተዳኽያ፣ ዓቕላ ጸቢብዋ። ህልቂት ላምፓዱዛ መርድእ በጺሕዋ። ንኡሰይ ኣድሚጹ፣ ኣድሚጹ፣ ከይነቐጸ ደሙ። ኣውያት ንቕኒቕዎ ሕድሩ ተጠሊሙ። መቓብር ጨዲሩ፣ ጨዲሩ፣ ብዓውታን ኣድሚጹ። ሕድሪ ተጠሊሙ፣ መትከል ተረጊጹ። ኣብ ከብዲ ጽጉብ ጥዑም ዘየለይ፣ ኣይንግበሮ ባይዕዋት ደምዞም ዕሸሊ። ገረውረው ኢሉ ጸሚ ገዛና፣ ይኣክል ንሕና ንሱ ተዳናገርና። ዓለም ሰፊሑ እናዕወየልና፣ ሓድነት ንበል ህዝበይ ስዩ ግርማና። ሓድነት ንበል ህዝበይ ስዩ ዋሕስና። ሓድነት ንበል ህዝበይ ስዩ መትከልና። ሓድነት ንበል ህዝበይ ስዩ መልክዕና። My name is Nadia, and I am here in Lampedusa today. Where are you from? We are from Italy, from Bologna. And when was the first time you heard about the tragedy in Lampedusa? Last year, actually, I read 2 days before the October tragedy, 2 days before, 13 Eritrean people arrived, died in Lampedusa. And this was a tragedy. There were 13 young people dead, and we all think that it was enough. When 3 October, we heard that more than 306 person died, it was really too much, too much to think, too much to suffer, and we really think to all the father, all the mother, all the brothers and sister who lost their beloved people, and we really feel very, very lucky when we can live in democracy, because I think the worst thing for a mother is to know that for his son, for his daughter, there is no choice. This is the worst thing. And when you have no choice, you start to cross the desert, to go to the sea, and to just for hope, just to find something better. And so that's why we are here this year, to understand, to give memory to those who die, and also to think and to find out some ways that this tragedy don't have to happen anymore. And what is your message to the Eritrean youth, or in general to all the youths who get out of their countries? We really think to all the Eritrean people, young people, mothers, brothers, sisters, and we really say don't give up. Don't give up. There should be an alternative. There should be another way to live your life, not to be slave, not to be military. We have to find a way to help you to find the democracy, to live in peace and justice, moreover. We hope we will find a peaceful way to democracy, to live as brothers and sisters, and that this tragedy don't have, that people have again the choice. So really, really hope you find a way. We really hope Europe can help. We will try to do this, to focus the attention of Europe, of Italian government on a regime in Eritrea, and to challenge it, to say we will give no more affairs, no more economical affairs until there is democracy and justice in the country of Eritrea. ኣነ እየ ሞይተ። ኣነ እየ ሓሊፈ፣ ደሓን ኩን ይግፋሕካ። ብኣይ ዘይትግደስ ርሑቕ ዝጸናሕካ፣ ሳንቲም ከይለኣኽካ ጽጉማት ስድራኻ፣ ንዓይ መርገጺየ ገንዘብ ዘወፈኻ። ኣታ ደጋፊ ህግደፍ ኣብ ሬሳይ ትስዕስዕ፣ ከብዱ ዝኣምላኹ በሊዕኻ ተጉስዕ፣ ሓው ሓፍቲ ተኣሲሮም እኳ ዘይትነብዕ፣ ንሓላፊት ዓለም ንኸንቱ ትዝንግዕ። ደቂ ኤረይ፣ ሽምዓስ ወልዑ፣ ንሳ ትንብዓዮ፣ ንሳ እያ ብርሃን ሂባ ትውፈዮ። ግብርኹም እምበር ንብዓትኩም እንታይ ኢለዮ፣ ንህልቂተይ ዓመት መጸ ምስ ዘየለልዮ። በል ፍለጥ፣ ኣነ ሞይተ፣ ዋርሳይ ኢሎም ሞት ዘውረሱኒ፣ ኣብ እሳተ ጎመራ ዘእተዉኒ፣ ኣብ ውዑይ ኲናት ረስኒ። እወ ኣነ እየ ጅግንነት ሓርበኛታት ወሪሰ ዝተረጋረግኩ፣ ንድሕነት ሃገርን ህዝብን ህይወተይ ክህብ ሰጋእ ዘይበልኩ። ኣቱም ትሓዝኑለይ ምሳይ ዝነበርኩም፣ መዋጽኦ ረኺብኩም ካብ ሕሰም ዘምለጥኩም፣ ኣጆኻ ዝበልኩምኒ ክወግሕ እዩ ኢልኩም፣ ግዜ ነዊሑንስ እኔኹ ሞይተልኩም። ኣነ እቲ ትማሊ ኣብ ጎንኻ ዝነበርኩ፣ ቅድሜኻ ክሓልፍ ቅድም ዝዘለልኩ፣ ክሳብ ሕጂ ጸኒሐ፣ ሎሚ ግን ትዕግስተይ ተወዲኡ፣ ኣብ እንተ ተሞርኲሰስ ሞት ጸኒሓትኒ ኣብኡ። ኣነ ብጥይት ኣሕዋተይ ኣብ ዶብ ተሳሒተ፣ ኣነ ብጥይት ኣሕዋተይ እግረይ ተሓምሺሸ። ድሕሬኻ ጸኒሐ ዘይገሽኩ ምስ ዝገሸ፣ ሕጂ ሃጽ ኢለ ነፊጸ ሞት ጸኒሓትኒ ዝሓሸ። እወ ሞት ኪዳን ጻምኦም ዘይረኸቡ ስድራይ እምበር፣ እወ ሞት ዕረፍቲ ኣብቂዑ ሕሰመይ ዘይንገር፣ እወ ሞት መስተርሆ ድሕሪ እዚ ኩሉ ስቓይ እዚ ኩሉ ደንበርበር፣ በልበል ኣነስ ሞይተልካ ኣለኹ፣ ሕልናኻ ግን ኣይትቕበር። ኣነ ኣጻምእ ሰሃራ ጥሒሰ፣ ኣብ ሲናይ ብበደዊን ተበሳቢሰ፣ ኣነ ንደሓር ንሲኦለ ኤርትራ ተመሊሰ፣ ተሓቢሰ፣ ነጻነት ካብ ትመጽእ ዘይፈልጥ ተሓጒሰ። በል፣ በታ ገርማዕ ጃልባ ዝነበረኒ ኣራጊፈ ናይ ጁባ፣ እስከ ሕሰባ፣ ሓምቢሰ እኳ ዘይኽእል ጸገም እንተተረኺባ፣ ካብ ዝፈራሕክዎ ከይወጻእኩ ሞይተልካ፣ መርድእ ተረከባ። ኣነ ሞይተ ረኻብ መከራ፣ ወላድ መኻን ኣደይ ግን ዓይና ዒራ፣ እዚ ኩሉ ጸልያትለይ ኣብ ሓመድ ኣንገርጊራ፣ በል ድፈር ሕጂሲ ባዕልኻ ንገራ። ጴጥሮስ ተኽሉ፣ 10 ጥቅምቲ 2013። ሰብ ሓደ ሓሳብ፣ ሓደ ዕላማ፣ ሓደ ዜግነት ከይተፈላለና ንኽንነብር ንሱ እዩ መትከል ፍቕሪ ሓድነትና። ንቅዱስ ዕላማ ሓደ ቋንቋ ኮይና እንተተሰለፍና ሓፍር ጸላኢና። ንፋቐር እባ፣ ንፋቐር እባ፣ በቲ ሓቀኛ ፍቕሪ። ንመለስ እባ፣ ንመለስ እባ፣ ናብቲ ሓቀኛ ፍቕሪ ንመለስ። ብጥቕሚ ኣይኮና ተቐራርብና፣ ብገንዘብ ኣይኮና ተቐራሪብና። ፍቕሪ እዩ ፍቕሪ ኣምላኻዊ ፍቕሪ። ጎበዛይ። ልብና ነጺሁ እንዳተደናገጽና፣ ልሳንና ኣልዚብና ተመስገን እንዳድመጽና፣ ንጽልኢ ብፍቕሪ፣ ንትዕቢት ብትሕትና፣ ንዝጎደለና እናተመላላእና፣ ኣብ ክንዲ ንሓብር ብፍቕሪ ንውደን፣ ንምንታይ ኢና ንሕማቕ ንውተፎ ብተንኮል ንድፍድፎ? ልብና እንዶ ይነትርር፣ ንውድቀት ኣይንሳግር። ሓድሕድና ንፋቐር፣ ብስኒት ንጠመር። ኣብ ክንዲ ብሆይሆይታ እምባጋሮ፣ ንሰይጣን ኣብ ባዕልና ነሕድሮ። ኣብ ክንዲ ብርእሲ ብበትሪ፣ ኣብ ክንዲ ብልዝብ ብነድሪ፣ ካብ ፍረ ነገሩ መዓቱ፣ ካብ ውህደቱ ዝርገቱ ስለ ዝዓቢ፣ ንውህደት ምርድዳእ፣ ንዝጎደለ ምምልላእ፣ ሓንጎፋይ ንበሎ። ርድኢትና ይሓንግድ፣ ኣብ ህልኽ ሃሊኽና፣ ኣብ ነጓዲ ነጽምድ። እቲ ምንታይ፣ ሓይሊ ቅልጽም ዘይከም ሓይሊ ርእሲ፣ ንግዚኡ እንደኣሉ ምስ ግዜ በራሲ። እምበር ከምኡ እንተዝኸውን ካብቶም ዝሓለፉ ዝንኦም ዘትረፉ፣ ብህቡብነቶም ኣብ መዝገብ ታሪኽ ዝተጻሕፉ፣ ቅልጽም ሂትለር ምስ ብርዒ ሼክስፒር፣ ብርዒ ኣንስታይን ምስ ቅልጽም ኣሌክሳንደር ብዘምጽእዎ ለውጢ፣ ብዘሕደርዎ ጽልዋ፣ እንተ ንዕይሮ ብኣድማስነቱ፣ እሞ ድማ እንተ ንሕተት፣ መኖም ከም ዝድነቕ፣ መኖም ከም ዝጽላእ፣ መኖም ከም ዝረብሕ፣ መኖም ከም ዝጓዳእ ርዱእ እዩ እቲ መልሲ። ስለዚ ካብዚኦም ንምሃር ዘርብሓና ለለሊ። ብእሉኽ ዛንታ ንጌጋና ኣይነምኽሊ። ኣይንፈኻኸር፣ ኣይንተናኾል፣ ኣይንፈላለ። ንኣድማሳዊ ጉዕዞ ኣብ ፍቕሪ ንዓቅል። በቃ፣ በቃ፣ ምርጫና ንንበር። ኣብ ስቕታ ኣይንደጎል። መድረኽና እዩ እዚ መድረኽ። ብመልእኽቲ ንመለኽ። እወ፣ መድረኽና እዩ እዚ መድረኽ። ብመልእኽቲ ንመለኽ። ፍሻለ ተስፋይ፣ 2014። በቲ ኣብ ልዕሊ ኣሕዋትና ዘጋጠመ ከቢድን መሪርን ሓዘን ተሰሚዑና እኳ እንተኾነ፣ ፍቓድ ኣምላኽ ኮይኑ ዝግበር ስለ ዘየለ፣ እግዚኣብሄር ከምታ ዝወሰድካዮም ኣብ ጽላልካ የዕቑቦም። ኣሜን። እስከ ንገረኒ፣ እስከ ንገረኒ፣ ከመይ ነይሩ ኣውያት ዛንታ ላዕልለኒ። ዕሸላት መንእሰይ ኣምዑ ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩብሊ ኣሰር ዘይተረኽቦም ኣበይ ከኽንደሊ። ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማፀን ሓደ እኳ ስኢና፣ በይና ተሪፋ ዘኽቲማ ከም ጓና። ስምብራት ናይ ሲናይ ከይሓወዮ ቁስሊ፣ መሊሱ ገዲዱ ሊብያ ትሩቡሊ። ናይ ቀዳማይ ሓዘን ከይወፀልና ቃንዛ፣ ዕርበት ደጊሙና ባሕሪ ላምፓዶዛ። ናይ ቀዳማይ ሓዘን ከይወፀልና ቃንዛ፣ ዕርበት ደጊሙና ባሕሪ ላምፓዶዛ። ዕሸላት መንእሰይ ኣብ ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩቡሊ ኣሰር ዘይተረኽቦ ኣቦይ ከኽንደሊ። ያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማህፀን ሓደ እኳ ስኢና፣ ንበይና ተሪፋ ከፍቲማ ከም ጓና። ኣፍ ኣውፅእ ተዛረብ ደሴት ላምፓዶዛ፣ ኣብቲ ኸውታ ለይቲ ሓያል ድምፂ ቃንዛ። እስከ ንገረኒ ኣብቲ ኸውታ ለይቲ ኣውያት ዶ ሰሚዕካ ቆልዓ ምስ ሰበይቲ? ሽደናት ሓሊፎም ኩሎም በብሓንቲ ደቂ ሓላል መሬት